በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዝተፈተኹም ናይ እግዚአብሔር ቤተሰብ ናይ አዴና ቅድስተ ቅዱሳን ድንግል ማርያም መፍቀርቲ ከመይ ቀኒኹም ከመይ ኣለኹም አሜን። እቲ ኩሉ ዝኽእል ቅዱስ አምላኽና እግዚአብሔር ከም በዝሒ ምሕረቱን ለውሃቱን ተመልኪቱ ነዛ ሰዓት እዚኣ ብሰላምን ብድሓንን ስለ ዘጽንሐና ቅዱስ አምላኽና እግዚአብሔር ስሙ ዝተመስገነ ይኹን። ሎሚ ከም ፈቃድ እግዚአብሔር እንዘራረበሉ አርእስተ ትምህርትና ኣብ ጉዳይ ቅዱስ ሥላሴ ሐምለ ሥላሴ ኣብ ትሕቲ ዝብል ከም ፈቃድ እግዚአብሔር ክንዘራረብ ኢና። ቅዱስ ጎርጎርዮስ ዘእንዚናዙ ብዛዕባ እዚ ክጠቅስ ብዛዕባ ቅዱስ ሥላሴ ክጠቅስ እንከሎ ከም ዝኽብል ይገልጽ። ቅዱስ ጎርጎርዮስ ዘእንዚናዙ ማለት ካብቶም ዓበይቲ ናይ ነገረ መለኮት ምሁራን ዝኾኑ ኣቦታት ሓደ እዩ። ስለዚ ንሱ ብዛዕባ ቅዱስ ሥላሴ ክጠቅስ እንከሎ ካብ ዝተዛረቦም ኣደነቕቲ ዝኾኑ ቃላት እቲ ሓደ ብዝደንቕ ኣገባብ ገሊጽልና ይርከብ እዩ። ቅዱስ ጎርጎርዮስ ዘእንዚናዙ ኣብ ሃይማኖት ኣበው መቅድመ ኩሉ ንሰብክ ሥላሴ ሩየ ወቅዱሰ ዘውእቶሙ አብ ወወልድ ወመንፈስ ቅዱስ ካብ ኩሉ ኣቐዲምና ብኽብሪ ሓደ በአካል ፍሉይ ዝኾነ ናይ ሥላሴ ሰለስትነት ንሰብኽ ንሳቶም ድማ አብ ወልድ መንፈስ ቅዱስ እዮም ክብል ይጠቅስ። ስለዚ ቅዱስ ሥላሴ ክንብል ከለና ናይ ሥላሴ ናይ እግዚአብሔር ሰለስትነት ዘረድእ ክኸውን እንከሎ ስለዚ እዚ ቃል እዚ ብቐጥታ ዝተወስደ ሰለሰ ካብ ዝብል ናይ ግእዝ ግሲ ዝተወስደ ኮይኑ ማለት ካብ ሓደ ንላዕሊ ቁጽሪ ዘመልክት እዩ። ብሓፈሻ ክንሪኦ ከለና ኣብ ሓደ እግዚአብሔር ናይ አካላት ናይ ግብራት ናይ ስም ሰለስትነት ከም ዘሎ ዘረድእ እዚ ሥላሴ ዝብል ቃል እዩ። ሥላሴ ዝብል ቃል ብቃሉ ኣብ መጽሐፍ ቅዱስ ኣይንረኽቦን ኢና። ናይ ሥላሴ ኣስተምህሮ ግን ምሉእ መጽሐፍ ቅዱስ ብዝርዝር ተጠቂሱ ዝርከብ መጽሐፍ ቅዱስ ንባዕሉ እኳ ማእከል ዝገብሮ ትምህርቱ ትምህርቲ ሥላሴ እዩ። ስለዚ ናይቲ ስም ምሉእ ብሙሉእ ዝገልጽ ሓሳብ ኣብ መጽሐፍ ቅዱስ እንተሃልዩ ድማ ዋላ እኳ ሥላሴ ዝብል ቃል ብቃል ክንረክብ እንተዘይከኣልና ነቲ ቃል ዝገልጽ ሓሳብ እንተደሃልዩ ነቲ ሽም ምጥቃምና ግጉይ ኣይገብሮን እዩ። እንተኾነ ግን ኣዝዮም ብዙሓት መናፍቃን ወይ ድማ ኣዝዮም ብዙሓት ናይ እምነት ትካላት ኣብ መጽሐፍ ቅዱስ ንዘየለው ኣስማት እኳ እንተተጠቀሙ ብተቃራኒ ግን ንሕና ሥላሴ ዝብል ስም ምጥቃምና ብዙሕ ግዜ ተቃውሞ ከርእዩ ከሎ ይስምዑ እዮም። እንተኾነ ግን ብዓብዩ እቲ ዝዓበየ ንሕና ክንርድኦ ዝግባአና መሰረታዊ ነገር ሥላሴ ዝብል ቃል ናይ መጽሐፍ ቅዱስ ጽንሰ ሓሳብ እዩ። ስለዚ ንመጽሐፍ ቅዱስ ማእከል ዝገበረ ጽንሰ ሓሳብ ሥላሴ ዝብል እዩ። ስለዚ ነቲ ካልኦት እናተቀበሉ ሥላሴ ንዝብል ስም ምቋም ግን ብትክክል ቁኑዕ ኣይኮነን። ስለዚ ነዚ ስም ዝቃወሙ ሰባት ጸገሞም ምስቲ ስም ዘይኮነሲ ምስ መን ይተልኩም ግን ኣብ ናይ እግዚአብሔር ሰለስትነትን ሓድነትን ከኣምኑ ዘይምኽኣሎም እዩ። እቶም ኣብ ሥላሴ ሓድነትን ሰለስትነትን ዘይኣምኑ ሰባት እዮም ብዙሕ ግዜ ነቲ ሥላሴ ዝብል መጸውዒ ክንጥቀም ከለና ክቃወሙ ከለው ዝረኣዩ። ነቲ ትምህርቲ እንተኣሚንካ ምስቲ ስም ክትጻላእ ስለዘይከኣል ማለት እዩ። ስለዚ ሥላሴ ዝብል ሰለስትነት ዘረድእ እዩ። ሰለስትነት ናይ መን ተይልናኻ ናይ እግዚአብሔር ሰለስትነት ዘርኢ እዩ። እግዚአብሔር ብስም በአካል ብግብሪ ሰለስተ ከም ዝኾነ እንደገና ድማ በመለኮት በስልጣን በመፍጣርን በመሕላፍ ዘዓለም እዚአን በፍቃድን በባህርን ከዓ ሓደ ከም ዝኾነ ብሓፈሻ እግዚአብሔር ክንብል ከለና ሓደ እዩ። እግዚአብሔር ክንብል ከለና ከዓ ሰለስተ እዩ። እዚ ማለት ግን እንታይ ማለት ይተልና እግዚአብሔር በአምላክነቱ ሓደ እዩ፣ በአካሉ ሰለስተ እዩ። በመለኮቱ ሓደ እዩ፣ ብስሙ ግን ሰለስተ እዩ። በመለኮቱ ሓደ እዩ፣ በግብሩ ግን ሰለስተ እዩ ማለት እዩ። ስለዚ ነዚ ንጹር ቃል ዝጠቅስልና ሥላሴ ዝብል ቃል ንመጀመርያ ግዜ ናይ ነገረ መለኮት መጸውዒ ኮይኑ ከገልግል ዝጀመረ ኣብ መበል ካልኣይ ክፍለ ዘመን ክኸውን ከሎ ነዚ ብዝበለጸ ወግዓዊ ዝገበርዎ ድማ ናይ አንጾኪያ ሊቀ ጳጳስ ዝነበረ ቅዱስ አግናጢዮስ ምጡል አንበሳ ዝተባሃለ ከምኡ ድማ ቴዎፍሎስን ተርቱሊያኖስ ተባሂሎም ዝጽውዑ እዮም። ካብዚ ንድሓር ሥላሴ ዝብል መጸውዒ ናይ እግዚአብሔር ሓድነትን ሰለስትነትን
ዝትርኽ ዝትንትን ዘመሳጥር ስም ኮይኑ ክንጥቀመሉን ክንግልገለሉን ጀሚርና ማለት እዩ ስለዚ ስላሴ ክንብል እንከለና ነዚ ዘመልክት እዩ በሐፈሻ ቅዱስ ስላሴ ኢልና ንጽውዕ ኢና ቅዱስ ዝብል ከዓ ብተቕልሉ ክንሪኦ እንከለና በሐፈሻ ቅዱስ ስላሴ ዝብል ብዙሕ ግዜ መጽውዕ ንጥቀም ኢና ንምንታይ ኢና ቅዱስ ንብል ንዝብሉ መሰረታዊ ነገራት ዝተወሰኑ ሓሳብ ክንገልጽ ተናይ መጀመርያ ኣብ ቅዱሳት መጻሕፍቲ ብዙሕ ግዜ ጾታ ዘይብሎም ነገራት ብናይ ሰብኣይን ብናይ ሰበይትን አንቀጽ ምጽዋዕ ኣዝዩ ልሙድ ከም ዝኾነ ኣብ ቅዱስ መጽሓፍ ብዝርዝር ተገሊጹ ዝርከብ እዩ ንኣብነት ንጉስ ዳዊት ኣብ መዝሙሩ ንጽሓይ ብሰብኣይን ብሰበይትን ገይሩ ጠቂሱ ገሊጹዋ ይርከብ ኣብ መዝሙር 103 ቁጽር 19 መዝሙር 17 ቁጽር 18 ከምኡ ድማ ብተወሳኺ ድማ ንነፍሱን بخلتي صوتا كجليسوا نروح بينا مزمور 77 39 مزمور 102 فقد حدا ملكاتي كالي سلازي نسلاسي قدس مبالنا بحافشا خنريو خلنا جن عميق زخونه مثالياوي ترجم زلو እዩ سلاسي قدس تباهيلوم بناي سبيتي عنقص نمنتا يصوعو نزبل ناي سلاسي قدس طرح زيكونس قدوس تباهيلومون يصوعيهم زمتاي مالتي قدوس እግዚአብሔር አብ ቅዱስ እግዚአብሔር ወልድ ቅዱስ እግዚአብሔር መንፈስ ቅዱስ ተባሂሎሙን ይጽውዑዮም ስለዚህ ስላሴ በሐፈሻ እግዚአብሔር ክንብልን ከለና ብናይ ወድ ጾታን ብናይ ወድ ጓለንስቲቲ ጾታ መጽውዒ ብዙሕ ግዜ ቅዱሳት መጻሕፍቲ ፈላልዮም ጸዊዖሞ ይርከቡ ስለዚህ በክልቲ ጾታ ከም አድላይነቱ እግዚአብሔር ክጽውዓሉ እንከሎ ዝስም ንርዮ ኢና ነዚ ኻነ ምንታይ ንዝብል ተናይ መጀመርያ ቅዱስ ዝብል ንምንታይ ይተልና ቅዱስ ማለት ንጹህ ማለት እዩ እግዚአብሔር ድማ ንጹህ ባህሪ ንስኻ ጥራሕኻ ብጀካኻ ንጹህ ባህሪ ዝኾነ አምላኽ ፈጣሪ ሓደ እኳ የለን ንምባል እዩ ተወሳኹን ቅዱስ ክንብልን ከለና ጽኑዕ ማለት እዩ ሕልፈት ወይ ድማ ውላጤ ዘይሰማማዓካ ንስኻ ጥራሕኻ ካልኦት ጣዖታት ሕልፈትን ውላጤን ኣለዎም ሎሙ ለው ጽባሕ ዘየለው እዮም ሎሚ ዘለዎ ባህሪኦምን ንጽባሕ ዝቅጽል አይኮነን ስለዚህ ንስኻ ግን ንኹል ግዜ ዘይተሐልፍ ዘይትልወጥ ዘለዓለም አይኻ ንኽንብል ጽኑዕ ዝብል መጽውዕ ንጥቀም ተካላይ ቅዱስ ማለት ክቡር ማለት እዩ ክቡር ማለት ድማ ክብሪ እግዚአብሔር ክብሪ ናይ ባህር ገንዘቡ ከም ዝኾነ ናይ ገዛእ ርእሱ ከም ዝኾነ ስለዚህ ንስኻ ክብሪ ናይ ባህሪ ገንዘብካ ዝኾነልካ ንስኻ ጥራሕኻ ንኽንብል ቅዱስ ኢልና ንጽውዖ ተራባዓይ ድማ ፍሉዩ ናይ ቅዱስ ዝብል ትርጉም ፍሉይ ማለት ድማ ናይ አካል ሰለስትነት ዋላኳ እንተለካ ናይ ባህር ሓድነት ዘለካ ኢኻ ናይ መለኮት ሓድነት ዘለካ ኢኻ ናይ ስልጣን ሓድነት ዘለካ ኢኻ ናይ አገዛዝኣ ስልጣን ናይ አገዛዝኣ ሓድነት ዘለካ ንስኻ ኢኻ ናይ ምፍጣር ሓድነት ዘለካ ንስኻ ኢኻ ክንብል ንገልጾ እዩ ማለት እዩ ስለዚህ ኩሎም ሚስጥራት እዚኣቶም ንምግላጽ ቅዱስ እግዚአብሔር ተባሂሉ ብናይ ወድ ጾታ ብዙሕ ግዜ ክጽዋዕ ቅዱሳት መጻሕፍቲ ገሊጾሞ ብዝርዝር ይርከቡ እዮም ተወሳኹን ወድ ሓያል እዩ ስላሴውን ምሕረቶም ስለዝኽልክሎም እንተ ዘይኮይን እምበር ንዓለም ከጥፍዋ እንተ ደልዮም ኣብ ውሽጢ ካልኢት ዓለም ከም ዓይን ቋሕሰም ከጥፍዋ ይካሎም እዩ ምኽንያቱ ሓያልነቶም ስልጣኖም ልዕልንኦም ንምግላጽ ድማ ብወዲ ቅዱስ ተባሂሎም ይጽውዑ ማለት እዩ ሰብኣይ ላሕልን ታሕትን ኢሉ ንደቁን ንስራ ቤቱን ይምግብ ስላሴ ድማ ብዝናብ አብሲሎም ከምኡ ድማ ብዝናብ አብቂሎም ብፀሐይ ድማ አብሲሎም ፍጥረታት ስለዝምግቡ ቅዱስ ተባሂሎም ብናይ ሰብኣይ ጾታ ይጽውዑ ምክንያቱ ስላሴ መገብተና ስለዝኾኑ ተከናኸንተና ስለዝኾኑ እዚ መጽውዕ ስም ይወሃቦም ይተካላይ ድማ ቅዱስ ዝብል እዩ ቅዱስ ዝብል መጽውዕኻ ብተቕልሉ ክንሪኦን ከለና እዚ ስም ዙን ሓፈሻዊ ንናይ ሰበይቲ ዝገልጽ ክኸውን ከሎ ሰበይ ብናይ ሰበይቲ መጽውዕ ስም ዝተገልጸሉ ቀንዲ ምኽንያት እንታይ ምዃኑ ከዓ እንረዳኣሉ ስም እዩ ማለት እዩ ሰበይቲ እሺ ንዝወለደቶም ህፃናት ካብኣ ንዝተወልዱ ማለት ካብኣ ዝተወልዱ ዲዮም ወይስ አይኮኑን ዝብል ጥርጣሬ ንሰበይቲ የብላን ስላሴውን ፍጥረታት ከም ዝፈጠሩ ዝእመኑ ደአምበር ዘይጥር ማለት ዝእመኑ ደአምበር ስላሴ ፍጥረት አይፈጠሩን ኢልና እንጠራጠሮም ከም ዘይኮኑ ፈጣሪነቶም እንጠራጠሮም ከም ዘይኮኑ
نخردق قدس بزبل مصوعي يقلص ونزي أبا جيورجيس زغاسيچا كገልጽ እንኮሎ هابره راهي كمو بزها وهاب الوتو مسفرت الا تسميو بسم بئسيت سلاسي ادو مهرت كبل يገልጾም مهرتكم كسفر زيكل قدس تباهلكم بناي سبيت ጾታ استصوعكم ناي مهرت صبوت كبل ገሊጾም ዝርከብ አባ ጊዮርጊስ ዘጋስጫዩ ስለዚህ እተናይ መጀመሪያ بفطرت زي حميو زي طرطرو ስለዝኾኑ በዚ ምኽንያት ዚ ቅድስ ዝብል መጸውዕ ስም ንቅድስ ስላሴ ይወሃቦም እቲ ካላይ ድማ ሰበይቲ ደቃ ከሐሙ ወይውን ኩሞትዋ አይትደልን አይትፈቱን ያድም ስላሴውን ካባና ሓደ ሰብኳ በኃጢአት ከመውት ግዙእ ዲያብሎስ ክኸውን ኣብ ዲያብሎስ ክወድቕ አይፈቱን አይደልንም ነዚኡ ናይ ሓደ ሞት እኳ አይደልን የክብል ኣብ ትንቢተ ሕዝቅኤል ዝተዛረበ ማለት እዩ ሓደ ሓጥን ንስሓብ ኣብዛኣተወ ግዜ ኣብ ሰማይ እኳ ሓጎስ ይኸውን ተባሂሉ ኣብ ሉቃስ ወንጌል ዝተነገረሉ ቀንዲ ምኽንያቱን ናይ ሓደ ሞት ዘይደልዩ ስላሴ ከም ዝኾኑ ንኸረድዩ እዚ ከዓ ብተዘዋዋሪ መገዲ እግዚአብሔር ድሕነትና እምበር ጥፍኣትና ዝደሊ ከም ዘይኮነ ስላሴ ንሕና ናብኦም ህይወትና እምበር ሞትና ዝደልዩ ከም ዘይኮኑ ብንጹር ዘረዳአና እዩ ስለዚህ እግዚአብሔር ኩሉ ሰብ ንዓና ندحنتو ويدما نعنا نممحر أفدقو زخفته نحنا دما بهوت نخنبر كل ساب زقبلنا أيداو زرقح زقبلنا أملاخ كم زخونو نمقلاس أن نمردان بسم قدس اللاسية تقليسهم بسبيت صوتا تقليسهم يصوعو التسالساي دما بسبيت صوعلو سبيتي نايدك أرسحات أي تسئيفنيا بزح ما نقر تعاقيسا أخول السب نام مخان دما تبصحهم ندك أمالتي سلسيون نايدك سبات كفاءات رخصت حاتيات كي تصيفو ببزح تعقستي نام نسحان قدس قربانن سلزبصحو قدس تباهيلهم بناي سبيت صوتا يصورو سلازي قدس سلاسي كنبلن كلنا ناي እግዚአብሔር تعقستي نعنا تعقيسهم حاتياتنا كي تصيفو رخصتنا كي تصيفو كفاءاتنا كي تصيفو تنكلنا كي تصيفو نزغلو نام نسحن ناب قربان ناب صحهم ناب زلالماوي هو زسغاغرو ስለዝኾኑ ቅድስ ስላሴ ተባሂሎም ይጽውዑ ዮሐንስ ወንጌል 11 ተገሊጹ ታሪኹ ተገሊጹ ዝርከብ አልዓዛር ሞይቱ 4 መዓልቲ አከርሰ መቃብር ምስ ገበረ ጎይታናኡ ኸይድ ምስ ደልዮ ሓፍቱ ማርታ ኳ ኸይተረፈተ ጸይፋ ካብ ዝመውት 3 መዓልቲ ገይሩ ስለዚህ ከይሸተካ ናው ይትኺድላቱ ሰባት በኃጢአትና ምኽንያት ክጽየፉና ክንጽሉና ክርሕቁና ከጋፍዑና ናብ ሲኦል ማዓሙቅ ድማ ከውሩዱና ይኽእልዮም እግዚአብሔር ግን አይጽየፈናን እዩ ዘይጽየፈና አምላኽ ከይተጸየፈ ምስ ኩሉ ክፋአትና ቀሪቡ ናቱ ደቁ ዝገብረና ስለዝኾነ ቅድስ ዝብል ብናይ ሰበይቲ ጾታ ይጽዋዕ ማለት እዩ በተራባዓይ ድማ ሰበይቲ ጥሒና ሰንኪታ ደቃን ሰብአያን እተጽግብ እያ ስላሴውን ንኹሎም ፍጥረታት ዘድልዮም አዳልዮም ስለዝምግቡ ብናይ ሰበይቲ አንቀጽ ቅድስት ስላሴ ተባሂሎም ይጽውዑ ስለዚህ ቅድስ ስላሴ በሐፈሻ በዝርዝሩ ክንሪኦም ከለና ነዞም ዓሞቅቲ ነገራት እዚአቶም ዘረድዮም ስላሴ በሐፈሻ ዝገልጽዮም ማለት እዩ ስላሴ ክንጽውዑን ከለና ቅድስት ብዝብል ናይ ሰበይቲ ቅጽል ስም ኢና ብዙሕ ግዜ ንጥቀም እዚ ድማ እዚ ፍሉይ ማለትስ ፍሉይ ዝመስሎ ዘየለ ማለት እዩ እዚ ዓይነት ሰለስትነት ማለትስ እዚ ፍሉይ ዝመስሎ ዘየለ ብትክትርጎም ከሎ በቀጥታ እዚ ታይ ማለት ይተልናዮ ፍሉይ ዝመስሎ ዘየለ ሰለስትነት ንምባሊና ቅድስ ንብሎ ቅድስ ስላሴ ናይ እግዚአብሔር ሰለስትነት ፍሉዩ ከምቲ ንሕና ንርድኦ ሰለስትነት አይኮነን ዝመስሎ የለን በአይምሮ ደቅ ሰባቱን ተመራሚርና ክንበጽሖ ንኽእል አይኮነን ስለዚህ ፍሉይ ዝመስሎ ዘየለ ከም ዝኾነ ንኽንርዳ ቅድስት ስላሴ ብዝብል ይጽዋዕ ነዛ ዓይነት ሰለስትነት ኣብ ላዕሊ ካብ ዘለው ፍጥረታት ኣብ ምድሪ ካብ ዘለው ማለትስ ግዛአቱ ዝመስሎ ዘየለ ፍሉይ ዝኾነ ሰለስትነት ከም ዝኾነ ንኸነረድ ቅድስት ብዝብል መጸውዒ ይጽዋዕ ናይ ሰብ ነፍስ እኳ እንተ ዳ ተመልኪትናያ ሰለስትነታ ምሕሳብ ምዝራብ ሕያው ኮይና ምንባር ማል ኢልና እኳ እንተ ገለጽናያ እዚአቶም ግን ኣብ ሓደ አካል ዘለው እዮም ነፍሲ ንስላሴ መረዳእታ ብመጠኑ ክትገልጽ ዳኣ ትኽእል እምበር ሙሉእ ብሙሉእ ናይ ስላሴ ምስጢር ከተረዳእና ይትኽእልኛ
ፀሓይውን እንተወሲድና ልክዕኮም እዩ ክበባ ዋዕያ ሙቐታ ንናይ ስላሴ ሰለስትነትን ሓድነትን ከተረድእ ትኽእል እያ ሙሉእ ብሙሉእ ግን ክትገልጽ ኣይትኽእልን እያ እግዚአብሔር ሰለስተ አካላት ዘለዎ ሓደ አምላኽ እዩ ናይ ስላሴ ባህሪ ንቁጽሪ ምቹእ ዘይኮነ ንምስጢር ግን ግሉጽ ዝኾነ ተባሂሉ ዝነገረሉ እዩ ናይ ስላሴ ሰለስትነት ሚስጥራዊ ሰለስትነት ስለዝኾነ ቅድስት ስላሴ ተባሂሉ ይጽዋዕ ማለት እዩ ስለዚህ ቅድስት ስላሴ ክንብል ከለና ምስጢር ዝብል ብዙሕ ግዜ ምስኡ ተተሓይዙ ዝኸይድ እዩ ምስጢር ማለት ታይ ማለት ይተልና ናይ ስላሴ ትምህርቲ ምስጢር ዝተባሃለ ንምንታይ ይተልና ምስጢር ክበሃል እንከሎ ክትንተን ዘይክእል ክግለጽ ማለት ክግለጽ ዘይፍቀድ ስውር ኩዱን እዩ ማለት ግን ኣይኮነን እንታይ ዳኣ ተባሂሉ ምስጢር ዝብል ነቲ ዝምልከቶን ዝግብኦን ሰብ ዝንገር ዝትንተን ቅሉዕ ዝኾነ ማለት እዩ እዚ ብኽልተ አንጻራዊ መገዲ ዝረአ እዩ ነቲ ዝኣምን ግሉጽ እዩ ዝትንተን እዩ ዝንገር እዩ ነቲ ዘይኣምን ከዓ ብተቃራኒ እዩ ማለት እዩ ነፍስ ወከፍና ምስጢር ንብሎ ነገር ኣለና ምስጢርና ግን ምሳና ተቀቢሩ ዝተርፍ ማለት ኣይኮነን ዝኣመናዮን እነፍቅሮን ገሊጽና ንነግሮ ምስጢር ኣለና ነዘይ ንነግሮ ምስጢር ግን የብልና ትምህርቲ ስላሴ ምስጢር ዝተባሃለ እምበኣር ንዝኣምኑ ንእግዚአብሔር ብምፍላጦም ንዝሕጎሱ ዝንገር ዝግለጽ ዝእመን ስለዝኾነ በከምዚ ዓይነት አገባብ ዝተገልጸ እዩ ስለዚ ምስጢር ማለት በሐፈሻ ምህዳን ወይ ድማ ምኽዋል ምቕባር ማለት ኣይኮነን ትምህርቲ ስላሴ ክብጽሕ ዘይክእል ስውር ክንበጽሖ ዘይንኽእል ርሑቕ ጌርና ዝተረዳእናዮ ምስጢር ስላሴ ናይ ሊቃውንት አርእስቲ እምበር ናይ ምእመናን ናይ እምነት መሰረት ዘይመስለና ማለት ሓደቲ ክትንስኡን ከለው ዝጠቅም ናይ እምነት መምዘኒ ጌርና እንሐስቦ ብዙሓት ኢና እንተኾነ ግን ትምህርቲ ሃይማኖት ምስጢር ማለት ትምህርቲ ሃይማኖት ምስጢር ማለት ዝተኸወለ ስውር ክብጽሕ ዘይክእል ማለት ኣይኮነን ነቲ ዝኸኣልናዮ ፈሊጥና ንዘይከኣልናዮ ንስኻ ትፈልጥ ኢልና ብምግናፍ በሃይማኖት ዕረፍቲ ዝህበና ማለት እዩ ስለዚ ትምህርቲ ስላሴ ቤተክርስቲያን ዝመሰረተቶ ዘይኮነስ ካብ ብሉይ ጀሚሩ ዝንገር ዝነበረ ኣብ ሐዲስ ግን ሙሉእ ብሙሉእ ግልጸት ፍልጠትን መረዳእታን ዝረኸበ ማለትና እዩ በኻል ኣባሃላ ስለዚ ትምህርቲ ስላሴ ኣዝዩ ዓሚቕ ዝኾነ ምስጢር ብምዃኑ በዚ ስጋዊ ዝኾነ ኣእምሮናን ብሞትን ማለት ስጋዊ ዝኾነ ኣእምሮናን ብሞትን ዘይምፍላጥን ዝተሓጽረ መንነትና ማለት ብሞትን ዘይምፍላጥን ዝተሓጽረ መንነትና ንዘለዓለማዊነትን ሙሉእ ብሙሉእ ምፍላጡ ኣይከኣለናን እዩ ብመሰረቱ ማለት እዩ ስለዚ በዚ ምኽንያት ድማ ምስጢር ተባሂሉ እዚ ማለት ክሳዕ ዓቕምና ዝፈቅዶ ክንፈልጦ ዝግባእ ነቲ ክንርድኦ ዘይከኣልና ድማ ብእምነት ተቀቢልና እንጸንዓሉ ማለት እዩ ኣብ ሓደ እግዚአብሔር ሰለስተ አካላት ስለዘለው ምስጢር ስላሴ ተባሂሉ ካብ ኣእምሮ ንላዕሊ ዝኾነ ምስጢር ይበሃል ምስጢር ካብ ዝተባህለሉ ተወሳኺውን ካብ ዘይኣምኑ ስውር ዝኾነ ንዝኣምንዎ ግን ግሉጽ ዝኾነ ናይ ኣመንቲ ሃብቲ ማለት እዩ ስለዚ ናይ ነፍስ ወከፍና ሃብትና ምስጢር ስላሴ እዩ ስለዚ ምኽንያቱ ምስጢር ስላሴ ብዘይ ምእማን ብፍልጠት ጥራሕ ክግለጽ ዘይክእል ከም ዝኾነ መረዳእታ ንምሃብ ምስጢር ዝብል መፀውዒ ተዋሂብዎ ንረኽቦ ካልኻ ኣካል እዩ ኣካል እግዚአብሔር ኣይርአን እዩ እንተይልና ብኸመይ ኣካል ኣሎ ክንብል ንኽእል ዝብል ሕቶ ክስዕብ ይኽእል እግዚአብሔር ሰማይን ምድርን ዘይውስንዎ ሙሉኣትን ፍጹማትን ዝኾኑ ኣካላት ዘለዎ ኣምላኽ እዩ እግዚአብሔር ኣብ ሰማይን ምድርን ሙሉእ ዝኾነ ኣምላኽ ስለዝኾነ ማለት ሙሉእ ዝኾነ ኣምላኽ ክንብል እንከለና ኣብ ላዕሊ እንባታት ኣግራብ ኣትክልቲ ማለት ኣብ ኣትክልቲ ዓሪፉ ኣሎ ማለት ከም ዘይኮነ ማለት ኣይኮነን እንታይ ደኣ ብዝተፈልየ ህልውና ፍሉይ ብዝኾነ ክብሪ ብዝተፈልየ ኣቃውማ ብናይ ገዛእ ርእሱ ኣካላዊ ፍጹምነት ንሰማይን ምድርን መሊእዎ ኣሎ ማለትና እዩ ኣብ ሓደ እግዚአብሔር ማለት ካብ እግዚአብሔር ዝተረፈ ግዝኣት እግዚአብሔር ዝሸፈነ ግዝኣት የለን እግዚአብሔር ሙሉእ በኩልሄ ተባሂሉ ዝጽዋዕ ካብ ዓለም ንላዕሊ ስፍሓቱ ካብ ዓለም ንላዕሊ ዝኾነ ስፍሓት ዘሎ እግዚአብሔር ጥራሕ እዩ ኣካል ኣለዎም
إلنا كاب النزاربلهم فطرتات ناي مجمرتا نفسي كالاي دما ملايكتيوم سلازي نفسي أكل اللوا أنت أكلوا كانت اللوا جن أيترانيا أكلاويت نفسي بمحساب بمزراب هياو كوينا بمنبار تقلص بتقولوا لهم رؤيا خلنا ملايكتون منافستيوم جن أكل اللوم أكل زبل قال نايهلونا مبرهره يمبر نايمر أين مدهساسن مجلس أيكونن بمسورته مالتي سلازي نفسي أيتران جن أكل اللوا ملايكتي منافستيوم جن أكل اللوم እግዚአብሔሩን አይረን ግን አካል አለው ዘለናዮ ዘመን ሳይንስኳ አየር አካል አለው ኢሎም ያምንዩ አየር አካል አለው ተባሂሉ ዝተአምነሉ ዝርአ አካል ስለዘለው አይኮነን ቦታ ከም ዝሕስ ስለዝተአምነ ጥራይ ስለዚህ አካል ናይ ህልውና መግለጺ ከም ዝኾነ ብንጹር ተረዲእና ስላሴ بسلسة أكلات زغلصو سلاسي زبل قالكا اب حد እግዚአብሔር سلسة أكلات سلسة ግብራት سلسة ስም ከም ዘለው ዘረድ ከም ዝኾነ ብንጹር ክንርድኦን ከነስተውዕሎን ይገባና ማለት እዩ ስለዚህ በጥቅልሉ ብፍላይ ናፍቲ ሐምለ ሸውዓተ ዝብል ቤት አብርሃም በቀጥታ ቀድመ አቲና ዝተወሰኑ ሐሳብ ዝርዝራዊ መግለጽ ይመሃብና ነቲ ጀሚርና ያዘለና አርእስቲን ትምርት ስላሴ باستمر لقاومت بسفيح استقلص ስለዝኾነ መሰረተ እምነትና መበገስ እምነትናው ስለዝኾነ በግቦ ክንርዶ ይግባናዩ ከም ተቀድሙ ዝገለጽናይ ቅዱስ ጎርጎርዮስ ነባቤ መለኮት መቅድመ ኩሉ ንሰብክ ስላሴ ሩኤ ኢሉ ስለዚህ ቅድሙ ሁሉ ይበቃ ቅድሙ ሁሉ ካብ ኩሉ አቀድምና በخبري በሓደ አካል ፉሊ ዝኾነ ናይ ስላሴ ሰለስነት ንሰብክ ናይ ስላሴ ሰለስነት እንአምኖ ጥራሕ ዘይኮነስ እንሰብኮይ እንሰብኮ ጥራሕ ዘይኮነስ እንነብረሉ እዩ ማለት እዩ ስለዚህ ነዚው ከም ኢሉስ ገለጸ ቅዱሳዊ ሮሱን አብ ቅዱስ ስላሴ ገዛን ተገዛን የለን ይብል ሰለስተ አካላት ክባሃል እንቆሎ ብዙሃት መናፍቃን በፍላይ ነዚ ሰለስተ አካላት እዚ ናይ አካላት ምብልላጽ ዘሎ ናይ ማዕርግ ምብልላጽ ዘሎ ናይ ስም ምብልላጽ ዘሎ ናይ ማዕርግ ምብልላጽ ዘሎ ገይሮም ስለዝተረድዎ ነዚ አርእስት እዚ እዚኦም ፍጹማን አካላት በማዕረ ዘሎ ፍጹማን አካላት ምብልላጽ ዘይብሎም ፍጹማን አካላት አብ ሓደ እግዚአብሔር ዝርከቡ ሰለስተ ፍጹማን አካላት ከም ዝኾኑ ንኸረድኡ ቅዱሳዊ ሮስ ክጠቅስን ከሎ ከምዚ ይዝብል አብ ቅዱስ ስላሴ ገዛን ተገዛን የለን በመለኮት ሓደ ካብት ሓደ ምፍልላይ የብሎም በስልጣኑን ከምልአኽን ተላአኽን ሓደ ነተ ሓደ አይዙዞን እንታይዳ በኽብርን በመለኮትን ማዕርዮም ይብል ስለዚህ ስላሴ ክንብልን ከለና በአካላት ሰለስተ ከነምጽን ከለና አካላት ምፍልላይ ምብልላጽ ከምዘሉ ጌርና ክንርዶ አይገባናን እግዚአብሔር ሓደ እዩ ዘይትከፋፈል ዘይትበርስ መንግስቱን ሓንቲያ ካብ ስላሴውን ሓደ ኳ ፍጡር የለን አብ አቶምሲ ሓደን ሓደ ምግዛውን የለን ይብሉ ሰለስቱ መቱን አብ ሃይማኖት አበው ምዕራፍ 19 ቁጥር 5 ተጠቅስ ከለው ስለዚህ አመንጎ ሰለስቲዮም አካላት ገዛን ተገዛን የሎን በማዕረግ ናይ መለኮት ሓደ ካብ ሓደ አይበልጽ እቲ ሓደ ነቲ ሓደ ከም መልእክተኛ ገይሩ በስልጣን አይእዝዝን በሓደ መለኮት ክብርን አገዛዛን ናይ ኩሉ ፈጣሪ ዝኾነ በናይ ባህሪ ፍልጠት ሓደዮም ናይ ሰለስቲኦም ማዕዝን የማንን ጸጋምን አየናይ ከም ዝኾነ ክፍለጥ ከም ዘይከአል ኩሉ ንስላሴ የማን ኮነ ጸጋም ይብሎም ምክንያቱ አብ ቅዳሴናውን ክጠቅስ ከለና አልብነ እንታይና ንብል ቅዳሴና አልብነ ቀዳማዊ ወአልብነ ዳሂራዊ አልብነ የማን ወአልብነ ጸጋም አልብነ ጠፈር ወአልብነ መሰረት ንህነ ጠፈር ወንህነ መሰረት ናይዚ ትርጉም ትክክል ግሩም ቅዳሴ ቁጥር 43 በቃ ገሊጾም አልብነ ቀዳማዊ አልብነ ዳህራዊ በቃ ቀዳማይን ዳህራዊን ዝኾነ የብልናን አልብነ የማን ወአልብነ ጸጋም የማን ኮነ ጸጋም የብልናን በቃ አልብነ ጠፈር ወአልብነ መሰረት ኮነ ጠፈር የብልናን ንህነ ጠፈር ወንህነ መሰረት በቃ ንሕና ንኹሉ ንገዝ ልዕሉ ሁሉ ዝኾና ኢና ክብሉ ገሊጾም ይርከቡ ስለዚህ ስላሴ በዝርዝር ንእግዚአብሔር ዝገልጽ ስለዝኾነ ሊቁ እንክጠቅስን ከሎ ብዛዕባዚ ብፍላይ ቅዱስ አትናቴዎስ ሃይማኖት አቦ ምዕራፍ 25 ቁጥር 4 ሰለስቱ ስም አሃዱ እግዚአብሔር ይዝብል ክብል ከም ዝተዛረበ አብ ስላሴ ሰለስተ ስም እኳ እንተሎ ግን ሓደ አምላኽ ኢልና ኢና ንአምን
نأمن بر سلست أمالخت إلنا ينأمننا نزي قدوس أتناتيوس بنتصور نأريوس أب زرت علق قال تجليسي أملاك وإتو عابد أب أملاخي أملاك وإتو ولد أملاخي أملاك وإتو منفس قدوسون أملاخي وإيتبهالو سلست أمالكته الله أحد أملاك سلزي أتوم سلست أمالخت يبهالون يمتايدا حاد أملاخ دعنبر سلزي حاد أملاخ تباهيلو يمسوه ببسمومن ببجزومن نزوم سلست أكلات نفلطوم يبل قدوس غورغوريوس انزينازو أم عرف سوسا فقد حمشته هيمانوت أبوون ببسمومن ببجزومن نزوم سلست أكلات نفلطوم يبل كملكوتاوي بهاري استفلي أكل يلون كاب أكلاتون بزي مرمر كبري مفل لا يلون ناي سلستيوم سلطان ناي سلستيوم فقاد حد يبل بك سلازي سلاسي كبهالون كلو نزي نصور بزغبا كنردا يغبانا ابو كاولدن منفس قدوسن كمناي عينو قحسم تفلي ايفلتني ولدون كاب ابن كاب منفس قدوسن كما عيناي عينو قحسم تفلي ايفلتني منفس قدوسن كاب ابن كاولدن كمناي عينو قحسم تفلي ايفلتن سلوس قدوس كاب طنتي فصامي زيبلو زلعالم بحدنت صنيعم ينبرو كبل تودوسيوس اسكندريا اب هيمانوت ابو 82 18 بنصور غليصلنا يخون يركب سلازي يخون دامبر ناي سلاسي حدنتن سلستنتن مستير مال ناي سلاسي سلستن حدنتن مستير فطور مرمير كبصح زيكل سلازخونه كابز تصحفلنا كي حلفنا بزي ممرمار نئمان كبلو سلستم ات غليصوملنا سلازي سلستم ات بزغلصلنا ملكعي نمسير سلاسي بخمس عينة ردادان التحساسبان كنفلطو كنردو كنستوعلو يقبعنا مالتيو سلازي بمساراتو مستر سلاسي بعضي عميق زغونا مرداتا ليقانت بيتا كريستيان بوزح زغلصو مستر سلازغونه نزي مستر زي بزغبا باستوعلنا كنردو يقبعنا مخنياتو مستر سلاسي بزغبا نخين ردو ناي امرونا وسن مخانن ناي قانقانا دخمتن بزح غزي عنقفات يخونو نايم مخنياتو እግዚአብሔር ካይምሮና ዝረቀቀ ከም ቋንቋታት ንላዕለ ስለዝኾነ ንእግዚአብሔር ሙሉ በሙሉ ዝፈለጥናሉ መዓልቲ እግዚአብሔር ከም ዝኾነ ዝተረፈሉ ማለት ይበኻል አባላ እግዚአብሔር ሙሉ በሙሉ ተፈልጥ ይልና እቲ ዝፈለጥናዮ ሙሉ እግዚአብሔር አይኮነን ማለት ስለዚህ እግዚአብሔር بمتن عقمنا نايمرونا نمبر بمتن እግዚአብሔር ነቱ ክንፈልጦ ይንخلينا እግዚአብሔር ክኸውን ዝቃሎ برأسو ጥራሕ بملአት ዝፍለጥ አምላኽ بمخاني እግዚአብሔር ነቱ برأسو ዝፍለጥ እምበር በደቅ ሰባት በመጠን አቅሙ ምን ርዲኢቶ ምን ዝፍለጥ አምላኽ እዩ ማለት እዩ ስለዚህ በሰለስትነት አካላትን በሓደ መለኮትን ጸኒዑ ዝነብር እግዚአብሔር ድሕሪ ግዜ ዝተገልጸ ናይ ስላሴ ትምህርቲ ግዜ ዘምጾ ካብ ግዜ ዝተወልዳ ዘይኮነስ ንግዜ እኳ ከይተረፈ ዝፈጠረ ናይ መለኮቱ ሓድነት ናይ አካሉ ሰለስትነት ገንዘቡ ዝገበረ እግዚአብሔር ንግዜ መበገስ ዝገበረሉን መወዳእታውን ዝገብረሉ እቲ ድሕሪ ግዜ መፍጣሩ ምስጢር ሰለስትነቱን ሓድነቱን ዝገለጸልና እግዚአብሔር ጥራሕ እዩ ስለዚህ ዘመናቱ መጀመርታን መወዳእታን ዘይብሉ ዘለዓለማዊ ሓድነትን ሰለስትነት በዘለዓለማዊ ሰለስትነትን ሓድነትን ጸኒዑ ዝነብር እግዚአብሔር ማለት ጸኒዑ ዝነብር ይኳን ተበልና እንተ ተባህለ ነት ዘይምርመር ምስጢር ሰለስትነቱ ኣብ ዝተፈላልዩ ዘመናት በኸመይ አገባብ ከም ዝገለጸልና ግን ካብ ቅዱሳት መጻሕፍቲ ብንጹር ክንርዳ ይካለና እዩ ነዚ ተሓደ መረዳእታና ኸኣ ሎሚ ከም ፍቃድ እግዚአብሔር ዕለቱ ዝኽበረሉ ዘሎ ሓምለ 7 ስላሴ ኣብ ቤት አብርሃም ዝብል እዩ እዚ ዕለት እዚ ብፍሉይ ዝዝከር ኣብ ኦሪት ዘፍጥረት ምዕራፍ 18 ተጠቂሱ ንዝርከብ ታሪኽ ብንጹር ዘረዲ እዩ ስለዚህ እቲ ታሪኽ በመሰረቱ በተقلሉ ክንሪኦ ከለና ስላሴና አብርሃም ከም ዝተገልጽሉ አብርሃም ድማ ስላሴ ከም ዝተቀበለ ከቀበሎም እንከሎ ኻኒ በሰለስተ ሰብአይ አምሳል ከም ዝተገልጽሉ ንሱ ድማ ንዓአቶም ተቀቢሉ ኻ ከም ዘእንገዶም ከም ዝተቀበሎም መስዋዕቲ ድማ ካብ ዝነበሩ ኻ እተን ቢተይ ካኒ እታ ዝበለጸት ስብሕት ከም ዝሓረደሎም ካብ ቅጫ ካብ ሰለስተ መስፈሪ ኣብ ሓደ ሰንኪቱ ከም ዘቀረበሎም ንአብርሃም አቤቱ አእጋሮን ከም ዝሓጸቦም ንሳቶም ድማ ንቤት አብርሃም ከም ዝባርኽዎ ሳራ ድማ አግዚ እርጋና ከም ትወልድ ብስራት ከም ዘበሰርዎ ዝብሉን ካልኦትን ጥቅልል ዝበሉ ሐሳብ ሒዙ ዝርከብ
ኦሪት ዘፍጥረት ምዕራፍ 18 እዩ ብጠቕልሉ ብሓፈሻ ግን ኦሪት ዘፍጥረት ምዕራፍ 18 ሓሙሽተ ኣእማደ ምስጢራት ኣብ ውሽጡ ኣጠቓሊሉ ሒዙ ዝርከብ መጽሓፍ እዩ ስለዚህ ነዚ ዕለት እዚ ንምብዓል ምኽንያት ኮይኑ ስለ ዝርከብ ብቅዱሳት መጻሕፍቲ መሰረት ነዚኣቶም ብጽማዕ ሓሳቦም መረዳእታ እንዳገበርናሎም ክንከይዲና ምኽንያቱ ብኸመይ እንተይልና ምኽንያቱ ኣመ ከመዮም እገብ ሓብየ ከይልዎ ነይሩ ስለዚህ እዚ ንምስጢረ ስጋዌ ዝገልጽ እዩ ስለዚህ ኣብ ቤት አብርሃም ኣትዩ ካብ ቤት አብርሃም ከኣኒ ካብ ዘር አብርሃም ካብ ድንግል ማርያም ተወሊዱ ኣብ ዘፍጥረት ዘንጊርዎ ዝነበረ ንዓመታ ከም ዝእዋን ኣብ ቤትካ ክመጽየ ሰበይትካ ሳራ ከዓ ወዲ ክትወልድ ያ ኢሉ ነጊርዎ ንዝነበረ ቃል ንግዚኡ ፍጻሚኡ ንሰይተ አብርሃም ንሳራ ይነሩ ንግዚኡ ማለት እዩ ምሳሌነቱ ፍጻሚኡ ግን ንድንግል ማርያም ይነሩ ካብ ቤት አብርሃም ካብ ዘር አብርሃም ተወሊዱ ካብ ድንግል ማርያም ተወሊዱ ንሱ ድማ ንዓለም ሰሓቅ ሓጎስ ደስታ ሰላም ዕረፍት ከም ዝገብረላ ዘረድ ትንቢታዊ ቃል ስለ ዝነበረ ንምስጢረ ስጋዌ አብርሃም ዝተበሰረሉ ናይ ምስጢረ ስጋዌ ተስፋ ዝተነግረሉ ፍጻሜ ኦሪት ዘፍጥረት ምዕራፍ 18 እዩ ተወሳኹን እስመ አልቦ ነገር ተባሂሉ ይስሐቅ አብርሃምን ይቅሬታ አብርሃምን ሳራን አሪጎም አካሎም ሞይቱ ዝነበረሉ ማይጸና ናይ አብርሃም ናይ ሳራ ማይጸን ሞይቱ ናይ አብርሃም ስምዒት ሞይቱ ውላድ ኮልዱሉ ኣብዘይ ክብሉ ዕድሜ ማብዛሐለፈሉ ግዜ ስለዝነበረ በዚ ምኽንያት እዚ እግዚአብሔር ኣብቲ ዘይከኣለሉ ግዜ ውላድ ኮልዱሉ ኣብዘይ ክብሉ ግዜ ውላድ ከም ዝኮልዱ ከም ዝኽእሉ ገይሩ ዝረትዖም እስመ አልቦ ነገር ብዝብል እስመ አልቦ ነገር ዘይሳኣነሉ እግዚአብሔር እዚ ቃል እዚ ኣቀዲሙ ንሳራ ዝተነግረ እዩ ድሒሩ ከዓ ንድንግል ማርያም ብመልአኩ ቅዱስ ገብርኤል መገድስ ተነግረ እዩ መልአኩ ቅዱስ ገብርኤል እፎኑ ይከውነኒ ዝንቱ እንዘ ይኣምር ብእሴ ወድ ኸይፈ ኣነ ወድ ኣይፈልጥኒ እዚ ነገር እዚ ከመይል ይኾነለይ ምስ በለቶ እስመ አልቦ ነገር ዘይሳኣነሉ እግዚአብሔር ይልዋ ምክንያቱ ኣብ ልዕሊያ መንፈስ ቅዱስ ከም ዝሓድር ኃይሉ ዕሉውን ከም ዘጽለለላ ብድሕሪ ድማ ወድ ከም ትወልድ ስሙ ድማ ኢየሱስ ከም ትሰምዮ ነጊርዋ እዚ ዝኸውን ግን በት ኩሉ ዝከኣሉ እግዚአብሔር ከም ዝኾነ ስለ ዝኾነ እስመ አልቦ ነገር ምስ በላ ከመዴታታ ከም ወለዳ ንሳ ድማ ይኩነኒ በከመ ትቤለኒ ኢላ ተረትዓትሞ ከም ዓይን ቋሕሰም ድማ ቃል ኣብ ማህፀና ሓደረ ቃል ስጋ ኮነ ተባሂሉ ተነግረሉ ስለዚህ ናይ ምስጢረ ስጋዊ ኣብ ሉቃስ ወንጌል ተጠቂሱ ዝርከብ ፍጻሜውን ዝረኸበ እቲ እስመ አልቦ ነገር ዝብል ኣቀዲሙ ንኤልሳ ኣቀዲሙ ንሳራ ኣብ ግዜ እርጋና ብዘደንቕ ብስራሕ እግዚአብሔር ብተኣምር እግዚአብሔር ውላድ ከም ተወልድ አሚና ንኽትቀበል ዝገበረ ቃል ክኾን ከሎ ድሓር ድማ ንምስጢረ ስጋዊ ንድንግል ማርያም ብድንግልና ጸኒሳ ብድንግልናውን ከም ትወልድ እስመ አልቦ ነገር ዝብል ይኩነኒ ኢላ ንኽትቀበል ዝገበራ ቃል እዩ ስለዚህ እዚ ብጠቕልሉ ክንሪኦ ከለና ንምስጢረ ስጋዊ ብንጹር ዘረድኡ ቃላት እዮም ማለት እዩ በተወሳኺ ድማ ምስጢረ ስላሴ ኣብ ዝተጠቂሱ ይርከብ እዚ ኣብ ኦሪት ዘፍጥረት ምዕራፍ 1 ብዝርዝር ገሊጹ ንርከቦ ኢና ብብዙሕን ብውሕድን ምግላጾም በታ ሓደ ወገን ናብ ቤተይ እተው ቁሩብ ድማ ይዕርፉ ምግብ ድማ ብልዑ እንዳበለ ምግላጹ እግዚአብሔር ምባሉ ንሓድነቱ ጎይታይ ምባሉ ንሓድነቱ ብብዙሕ ምጽውዑ ንሰለስትነቱ ነትቅጫ መስፈርት ድማ በሰለስተ መስፋሩ ንሰለስትነቶም ኣብ ሓደ ተጋጊሩ ሓደ ቅጫ ምኻኑ ንሓድነቶም ዘረድእ ነይሩ ስለዚህ ምስጢረ ስላሴ ብምሳሌ ኣብ ቤት አብርሃም ዝተጋህደሉ ምናልባት ከም ታሪክ ተርኢና ምስጢረ ስላሴ ክሳብ ኦሪት ዘፍጥረት 18 ብብዙሕን ብውሕድን ይግለጽ ስለዝነበረ ናይ እግዚአብሔር አካል ልዕሊ ሓደ ከም ዝኾነ እምበር ቅዱሳት መጻሕፍቲ ብኡን እንዳገለጹልና የመጽእምና ኣብነት ዘፍጥረት ምዕራፍ 1 ንግበር ሰብ ኣብ አርአያነ ወበአምሳሊነ ክብልን ከሎ እግዚአብሔር ንርእሱ ብውሕድን ብብዙሕን ጠቂሱ እዩ እዚ ከዓ ሓድነቱን እግዚአብሔር ካብ ብዙሕ ካብ ክልተን ንላዕሊ ከም ዝኾነ ዘረድእ ነይሩ ከም እንዳበለ ብዙሕ ጠቅስ መድዩ ስለዚህ ብመሰረቱን አዳም ሓደ ካባና ኮነ ተባሂሉን ገሊጽ እዩ ከም ተወሳኸውን ኣብ ህንጻ ሰናኦር ወይ ድማ ኣብ ባቢሎን እግዚአብሔር ንዕኑ ወረድ ቋንቋም ንደባልቕ ኢሉ ንርእሱ ብብዙሕ ገይሩ ገሊጽ እዩ ኣብ ዘፍጥረት ምዕራፍ 8 ግን ንሱ እቲ ብብዙሕ ንርእሱ ዝገልጽ ዝነበረ በአካልነት ሰለስተ ብስም ሰለስተ ብግብር ሰለስተ ከም ዝኾነ ብንጹር ገሊጹ ኣብዚ ቅዱስ ቃል እዚ ኣቀሚጥዎ ይርከብ ማለት እዩ ስለዚህ ኦሪት ዘፍጥረት ምዕራፍ 4 ነቶም ኣቀዲሞም ዝነበሩ ዝተገልጹ ብዙሕ ምዕራፋት ንእግዚአብሔር ብብዙሕም ብሓድን ዝጠቅስዎ ዝነበሩ ምዕራፍ ዝገበረ ምዕራፍ እዩ
بخمي انتيلنا እግዚአብሔር بسلسته አካላት بسلسته ሰብአይ ምሳሌ ዝተገልጸሉ ስለዝኾነ እግዚአብሔር ሰለስተን ሓደን ከም ዝኾነ ብንጹር ዝተረዳእናሉ ምዕራፍ ስለዝኾነ እዚ ምዕራፍ እዚ ካካልኦት ምዕራፋት ፍሉይ ዝገብሮ ምዕራፍ እዩ بعبي خا بيت أبراهام زي حديريو ميتاችን زحدرلا ቤት ካ ድንኳን አብርሃም ያኔራ ድንኳን አብርሃም ዝተባሃለ ድንግል ማርያም ያ ድንግል ማርያም አይ ስላሴ መሕደሪት ኮይናያ ስለዚህ ናይ ስላሴ መሕደሪት ከም ዝኾነት ድንግል ማርያምን ንምርዳ ተባሂሉ ንምስጥረ ስላሴን ምስጥረ ስጋዌን ዝገልጽ እዩ ብተወሳኹን بعبي خاني ንህጽበተ እግር ዝገልጽ እዩ ወይ ከዓ ንጥምቀት ዝገልጽ እዩ ህጽበተ እግር ማለት ስላሴ ኣብ ቤት አብርሃም እግሮም ተሐጽቦም እዮም ፍጻሜ ከዓ ነታ ህጽበተ እግር ኣብ ዮሐንስ ወንጌል 13 ተጠቅሰላ ዝገልጽ ኣብዚ ከዓ እንታዩ ጎይታ ንሐዋርያት እግሮም ከም ዝሐጸበ ንህጽበተ እግር እዩ ስለዚህ አልብከ ክፍል ምስሊ ኢሉ ከም ዝጠቆሶ ምሳይ ክፍሊ ካብዛ ኣነ ዝሐጽቦ ማይ እንተዚ ተሐጽብካ ምሳይ ክፍሊ የበልካን ምሳይ ዕድል የበልካን ተባሂሉ ከም ዝተነገረ ናይ ትሕትና ፍጻሜ ዝተፈጸመሉ ህጽበተ እግር ኣብ ዘፍጥረት 18 ናይዚ አማናዊነቱ ኻ ኣብ ዮሐንስ ወንጌል ምዕራፍ 13 ዝተፈጸመሉ ዕለት ውን እዩ ከም ተወሳኺ ድማ በኻላ ባህላ ንጥምቀት ኢሎምን ይገልጹ ወይም ሊቃውንት ቤተክርስቲያን ማለት እዩ ከም ተወሳኺ ብስራትን ዝተሰማማዓሉ እዩ ንኣብነት ሳራ አመ ከመዮም እገብ ሀቤከ ኢሉ እግዚአብሔር ውላት ከምትወልድ ሰበይትኻ ኢሉ እግዚአብሔር አብሲርዎ ነይሩ ነጊርዎ ነይሩ እዚ ብስራት እዚ ኻ ኣብ ዳሕርዋይ ዘመን ከኣኒ ንድንግል ማርያም መልአኩ ቅዱስ ገብርኤል መጽኢኻ ንስኺ ወድኽት ወልዲኽ ስሙ ኢየሱስ ክሰምየ ይኽእል ኻ ንዓለም ብስራት ንዓለም ሓጎስ ንዓለም ዕረፍቲ ንዓለም ደስታ ከምትወልድ ካ አብሲርዋ ስለዚኦም ክልቲኦም ምስጢራት እዚኣቶም ተገናዚቦም ዝተፈጸሙሉ ዕለት ውን እዩ ዝዕለት እዚ ተወሳኺ ቅዱስ ኤጲፋኒዮስ ኣብ ሃይማኖት አበው ምዕራፍ 59 ካብ ቁጽር 2 ክሳብ 3 ዘሎ ንትንሳኤ ሙታኑን ምሳሌ ገይሩ ገሊጽዎ ይርከብ ምክንያቱ ናይ አብርሃምን ናይ ሳራን ዝሞተ አካል ናይ ሞት ምሳሌ እንደገና ህያው ኮይኑ ፍረ ከም ዘፍር ከም ዝገበረ ኻኒ ናይ ትንሳኤ ምሳሌ ብትንሳኤ ሙታን ምሳሌ ገይሩ ኤጲፋኒዮስን ናይ አብርሃምን ናይ ሳራን አካል ብትንሳኤ ሙታን ምሳሌ ገይሩ ገሊጽዎሉ አቀዲሙ ዝነበረ አካሎም ዝሞተ አካላቱ ካፍቱ ዝሞተ አካሎም ግን ህይወት ከም ዝተረኽበ ፍረ ከም ዝተረኽበ ሁሉ ሰብካ ድሕሩ ሞት ያው ኮይኑ ከም ዝትንስእ ብምሳሌነት ብንጹር ገይሩ አረዲው ይርከብ ስለዚህ ዝዕለት እዚ ሊቃውንት ቤተክርስቲያን አራቂቆም ንትንሳኤ ሙታን ምሳሌ ገይሮም ዝገለጽዎ ታሪኽ ውን ዝተፈጸመሉ ታሪኽ ዝዝከረሉ እዩ ማለት እዩ ስኑቲዩ ተባሂሉ ዝጽዋዕውን ኣብ ሃይማኖት አበው ተገሊጹ ዝርከብ ኣብ መበል 110 ቁጥር 15 ንምስጥረ ስላሴ ምሳሌ ገይሩ ገሊጽዎሎ ይቤ አብርሃም ሰለስቱ እደው እለቆሙ ቅድሚሁ ግዜ ቀትሪ ይብል ስለዚህ አብርሃም ኣብ ግዜ ቀትሪ ኣብ ጥቃኡ ደው ዝበሉ ሰለስተ ሰባት ረአየ ይዝብል ርእዩ ይዝብል እመሰ ኮንከ ትንየጽረኒ በአይነ ምህረት ይሎ በአይነ ምህረትካ እንተ ርኢኻኒ እጅትአዶ ለገብርከ ንዓይነ ባሪያኻ አይትንዓቀኒ ወኮነ አብርሃም ይነጽር ሰለስተ እደወ አብርሃም ሰለስተ ሰባት ረአየ ወነገሮስ ረሰ ለአሃዱ ይላል ነገሩን ንሓደ ሂቡ ተዛረበ ሰለስተ ሰባት ርኢዩ ክንሱ አብርሃም ሰለስተ ሰባት ርኢዩ ወኮነ አብርሃም ይነጽር ሰለስተ እደወ ይልወይ ስለዚህ አብርሃም ሰለስተ ሰባት እንኳን ተራእየ እቲ ነገር ግን ንሓደ ሂቡ ተዛረበ ክብል ገሊጹ ስለዚህ ስኑቲዩ ኣብ ሃይማኖት አበውን ንምስጥረ ስላሴ ከም ምስክር ገይሩ ዘምጾ እቲ ሓደ ንኦሪት ዘፍጥረት ምዕራፍ 13 እዩ ማለት እዩ ስለዚህ ኦሪት ዘፍጥረት ምዕራፍ 13 ብዙሕ መለክዒታት ዓሚቕ ምስጢር ሒዙ ዝርከብ ምስጢር እዩ ከም ተወሳኹን አብርሃም ዘቅረቦ መስዋዕቲ ማለት እዚ ድማ እዚ መስዋዕቲ እዚ ኻል ንቅዱስ ቁርባን ከም ድማ ክርስቶስን ዓለም መስዋዕትነት ንርእሱ ከም ዘዳልዎ ዝገልጽ እዩ ነዚ ዮሐንስ መጥምቅ ምስክረሉ እንከሎ ነዋ በግኡ ለእግዚአብሔር ዘያትት ወያስየስል ኃጢአት ዓለም ይሉ የዓለም ኃጢአት ዘስተስሪ ገንሸል በጊዕ እንሆ ይሉ ስለዚህ ክርስቶስ ንዓለም መስዋዕትነት ንርእሱ ከም ዘዳልዎ ንርእሱ ከም ዝሃበ ንኽገልጽ አብርሃም ዘቀረበሎም መስዋዕትነት ንናይ ክርስቶስ መስዋዕትነት ብንጽጽር ዝተገልጸ እዩ አብርሃም ዘቀረበ መስዋዕትነት ምሳሌያዊ አማናዊነቱ ግን ክርስቶስ ንርእሱ ምእንቲ ኩሉ ዓለም መስዋዕት ገይሩ መቅራብ እዩ ማለት እዩ ከም ተወሳኹን ኣብ ማለት አብርሃም ቤት አትዩ እግሩ ምሕጻቡ ብደሙ ናይ ዓለም ኃጢአት ከም ዘርሐቅ ናይ ዓለም ኃጢአት ከም ዝሐጸበ ንምርዳዩ
ስለዚህ ምክንያቱ ክርስቶስ ብደሙን ዓለም ቅዲስ ዋይ ወምድርኒ ትገብር ፋሲካ ተሐጺባ በደመ ክርስቶስ እና በልቅዱስ ያሬድ ዝገለጸሉ ምዘይ ምክንያት አይኮነን ዛ ምድር ዚያ ተሐጺብ ፋሲካ ዝገበረት በደም ክርስቶስ ተሐጺባ ካብ ርክሰታ ካብ ኃጢአታ ካብ ክፍአታ ምጽረየት ምስነጽህት ይነሩ ስለዚህ ዝኻ ናዚ ምሳሌነት ዝነበሮ ይነሩ በተወሳኺ ታሪክ ዝተሪና ነገረ ቅዱሳን ወይ ድማ ነገረ ጻድቃን ናይ ቅዱሳን ልመና ዝተራእየሉ ብንጹር ዘረዲ ስለዚህ በሐፈሻ እዚ ዕለት እዚ ነዚ ሁሉ እዚ እንርዳአሉ ዘደንቅ ዕለት ዝገርም ዕለት ስላሴ ኣብ ቤት አብርሃም ከም ዝተገልጹ ተረዲ እንርዳአሉ ዕለት ከም ዝኾነ ብንጹር ክንርድኦን ከነስተውዕሎን ይግባአና ማለት እዩ ስለዚህ ኣብ ቤት አብርሃም ስላሴ ተገሊጾም እግዚአብሔር ካ ሰለስተን ሓደን ከም ዝኾነ ኸ ንርእሱ ዝገለጸላ ዕለት ተባሂላ ዝነገረላ ምክንያቱ እግዚአብሔር በሰለስተነትን በሓድነትን ዝግለጽ አምላኽ እዩ እግዚአብሔር ሰለስተነትን ሓድነትን ዋላኳ ኣብ ዘመነ ብሉይ እንተሰወሮ ምክንያቱ ኣብ ብሉይ ኪዳን ሚስጥረ ስላሴ ዋላካ ጉልጽ ብዝኾነ መገዲ ክርአ እንተ ዘይከኣለ ፈጺሙ ዝተሰወረ እዩ ግን ኣይንብልኒና ምክንያቱ ሚስጥረ ስላሴ ብግልጽ ዝተገልጸ ኣብ ሐዲስ ኪዳን ኣብ ሩዋ ዮርዳኖስ ከም ዝተገልጸ ዋላኳ ብዙሕ ግዜ እንተ ተነግረ ኣብ ብሉይ ኪዳን ፈጺሙ ይፍለጥ ኣይነበረን ማለት ግን ኣይኮነን እግዚአብሔር ንህዝቡ ብግልጽ ሚስጥረ ስላሴ ክገልጸሎም ዘይከኣለ ኣብ ብሉይ ኪዳን ንምንታይ እዩ እንተይልና ንብዙሕ ምክንያታት ብንጹር ምግላጽ ይከኣል እዩ ምክንያቱም ተቀዲምና ዝገለጽናዮ ብዙሕ መገዲ ስለዚ ደቂ እስራኤል ምክንያት ደለይቲ ስለዝነበሩ በሰለስተነቱን ተዝገልጸሎም ነይሩ ከም ግብጻውያን ሰለስተ አማልኽቲ ገይሮም ፈላልዮም ከም ልኾም ዝኻዱ ነይሮም እስራኤል ብዙሓት አማልኽቲ ዘምልኹ ማለት አሕዛብ ብዙሪኦም ተኸቢቦም ዝነብሩ ስለዝነበሩ በዚ ምክንያት ናህና አማልኽቲዮም ውን ሰለስተ የሚሎም በስላሴ ሰለስተ አማልኽቲ ገይሮም መቀየርዎም ነይሮም ካብዚ ንምዕቃብ እግዚአብሔር ብግልጽ ሰለስተነቱ ንቤተ እስራኤል አይገለጸሎም ካልኣይ ከዓ ፍጹም መምሪ ጽበ ስለዝነበረ ይነሩ ምስጥረ ስላሴ ፍጹም ረቂቅ ዝኾነ ትምህርቲ እዩ ስለዚህ ነዚ ፍጹም ዝኾነ ትምህርቲ ክገልጾ ዝኽእል ፍጹም ዝኾነ መምህር ጥራሕ ይነሩ እቲ ፍጹም ዝኾነ መምህር ኢየሱስ ክርስቶስ ክሳዕ ዝመጽ ይጽበ ስለዝነበረ ንግዚኡ ክሳዕ ምምጻእ ወልደ አምላክ ኢየሱስ ክርስቶስ ምስጥረ ስላሴ ስውር ኮይኑ ጸኒሑ ማለት እዩ ይኹን እምበር ግሉጽ አይነበረን ዋላኳ እንተ ተባህለ እቲ ምስጢር ካብ ጥንተ ተፈጥሮ ጀሚሩ ሙሉእ ብሙሉእ ስውር አይነበረን ሙሉእ ብሙሉእ ስውር ነይሩ አይንብልኒና ትምህርተ ስላሴ መልአትን ብርሃንን ዝረኸበ ግን ካብ ልደተ ክርስቶስ ንድሓሪ ምክንያቱ ንእግዚአብሔር ክገልጾ ዝኽእል እግዚአብሔር ጥራሕ ስለዝኾነ ስለዚህ ነቲ እግዚአብሔር ዝኾነ ንእግዚአብሔር ዝገለጾ እቲ እግዚአብሔር ዝኾነ እዩ እቲ እግዚአብሔር ባዕሉ ናይ ባህር ገንዘቡ እግዚአብሔር ዝኾነ አማኑኤል ማለት እግዚአብሔር ምስሌነ ማለት እዩ አምላኽ ምሳና ኮነ ተባሂሉ ምስተነገረ ድማ ንምስጥረ ስላሴ እቲ አምላኽ ዝኾነ እግዚአብሔር ወይ ድማ እቲ ሰብ ዝኾነ አምላኽ ንሱ ባዕሉ ንርእሱ እግዚአብሔርነቱን ዓለም አላሊዋ ምስጥረ ስላሴ ኣብ ብሉይ ኪዳን ንዝብል ከም መረዳእታ እንተዳውሲድና ኣብ ብዙሕ ቦታ ምስጥረ ስላሴ ተገሊጹ ናይ መጀመርያ ኣብ ዘፍጥረት ምዕራፍ 1 ቁጽሪ 26 እቲ ካልኣይ ድሕሪኡ ተጠቂሱ ብንጹር ዝተገልጸ ኣብ ዘፍጥረት 3 ምዕራፍ 22 እግዚአብሔር አምላኽ ድማ ንሆ አዳም ሓደ ካባና ክፉን ጽቡቕን ዝፈልጥ ኮነ ተባሂሉ ብብዙሕን ብውሕድን ተገሊጹ እንደገና እውን ኣብ ኦሪት ዘፍጥረት ምዕራፍ 11 ፍቅዲ 7 ንዑ ንውረድ ቋንቋኦም ንደባልቕ ብዝብል ብውሕድን ብብዙሕን እውን ተገሊጹ ንረኽቦ ከም ተወሳኺን ኣብ ዘጽራኣት ምዕራፍ 3 ፍቅዲ 6 ኣነ አምላኽ ኣቦታትካ አምላኽ አብርሃም አምላኽ ይስሐቅ አምላኽ ያዕቆብ የበሎ ዝብል አምላኽ ዝብል ንሓድነቱ ተአምላኽ ዝብል ከዓ ሰለስተ ግዜ ተደጋጊሙ ምግላጹ ከዓ ንሰለስተነቱ ዘረዲ ልበ አምላክ ዳዊት እውን ኣብ መዝሙር 32 ወይ ድማ 33 ካብ 5 እስከ 6 ሳይሉ ለእግዚአብሔር መልአ ምድረ ወበቃል እግዚአብሔር ጸንዓ ሰማያት ወእስትንፋሰ አፉ ኩሉ ኃይሎሙ ክብል ይገልጽ ምድሪ ብሳይል እግዚአብሔር መልአያ ሰማያት በቃል እግዚአብሔር ጸንዑ በዘሎ ሰራዊቶሙን በእስትንፋስ አፉ ተገብሩ ኢሉ ምድሪ ብሳይል እግዚአብሔር መልአ ኢሉን እግዚአብሔር አብ በቃል እግዚአብሔር ጸንዓት ኢሉን እግዚአብሔር ወልድ ከም ድማ በእስትንፋስ አፉ ተገብሩ ኢሉ ከዓ እግዚአብሔር መንፈስ ቅዱስ ገሊጽዎ ይርከብ መጽሐፈ ምሳሌ ምዕራፍ 30 ፍቅድ 4 እውን ንአብን ወልድን ገሊጽዎም ይርከብ ናብ ሰማይ ዝደየቦሞ ዝወረደ መንዩ ንንፋስ ኣብ ዕምኩ ዝኣከበ መንዩ ንሰማያት ኣብ ክዳኑ ዝዓቆሮ መንዩ
نبزلو وسنات مدر زصنع منيو سمو منيو سم ود خمنيو ازدو تفلط يخايبل سمو استبهال እግዚአብሔር አብዩ ስም ወዱ استبهال خا እግዚአብሔር ወልድዩ ኢሳይያስ ምዕራፍ 6 ፍቅድ 3 ቅዱስ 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 ዝብል ሰለስነቶም እትስም ዘይምልዋጡ ንሓድነቶም ቅዱስ ዝብል ሰለስተ ኮይኑ ምጥቃሱ خا ንሰለስነቶም ዘረድ ኮይኑ ተጠቂሱ ንረኽቦ ማለት እዩ ሽዑ እግዚአብሔር ንመንከ ክልእኽ መንከ ከደልናዩ ክብር ኮሎ ሰማዕኩ ይብል እግዚአብሔር ብንጽልን በብዙሕን ክዛረብ ኮሎ ኣብዚ ንሪኦ ማለት እዩ ንመን ክልእኽ ሓድነቱ ኾን ኮሎ መንከ ከደልና ይዝብል ድማ ንሰለስነቱ ዘረድ እዩ ኣብዙም ብሰለስነቱን ሓድነቱን ዘረድ ቃል ገሊጽዎ ይርከብ ስለዚ ትንቢተ ኢሳይያስ 61 እውን ናይ ጎይታ ናይ እግዚአብሔር መንፈስ ኣብ ልዕሊ ያሎ ይብል ተዛራቢ ወልድ እዩ ጎይታ ዝተባሃለ ኣብ እዩ መንፈስ ዝተባሃለ ኸ መንፈስ ቅዱስ እዩ ስለዚ ኣብ ብሉይ ኪዳን ክንርኢን ከለና ብብዙሕ መገዲ ሚስጥረ ስላሴ ተገሊጹ እዩ ቤት አብርሃምን ካፍት ሚስጥረ ስላሴ ዝተገልጸሉ ናይ ብሉይ ኪዳን ቅዱሳት መጽሐፍቲ ሓደ እዩ ማለት እዩ ኣብ ሐዲስ ኪዳን ብጥቕልሉ ክንረኸለና በሐፂር ግን ሚስጥረ ስላሴ ብግልጽ ዝተሰብከ ወይ ድማ ዝተራእየ ጎይታናን መድኃኒናን ኢየሱስ ክርስቶስ ሰብ ኮይኑ ምስ መጸ እዩ ንኣምላኽ ዝረአዮ ሓደ እኳ የልቦን እንተኾነ እቲ ኣብ ሕቑፉ ኣቡኡ ዘሎ እቲ በይኑ ውሉድ ዝኾነ ኣምላኽ ገለጾ ይብል ዮሐንስ 1:18 ኣብ ኣቡኡ ዘሎ ማለት ካብ ኣቡኡ ዘይተፈለየ ናይ ፍቅር ወዱ ንሱ ናይ ባህር ወዱ ንሱ ዝኾነ ነቲ ዘይረ ኣምላኽ ናይ ባህር ወዱ ናይ ፍቅር ወዱ ዝኾነ ካብኡ ኸ ዘይተፈለየ ንሱ ከም ዝኾነ ንኸረዲ ምኽንያቱ ንእግዚአብሔር ክገልጾ ዝኽእል እግዚአብሔር ጥራሕ እዩ እግዚአብሔር ብገዛ ርእሱ እንተዘይ ኮይኑ ንእግዚአብሔር ፍጥረት ክገልጾ ይክእል ስለዚ እቲ ኣብ ሕቑፉ ኣቡኡ ዘሎ እግዚአብሔር ወልድ ነቲ ዘይረ እግዚአብሔር ኣብ ገሊጽዎ ነቲ ዘይረ ኣምላኽ ዝረኣናዮን ዝተረዳእናዮን በቲ ሓደ ወዱ ዝኾነ በኢየሱስ ክርስቶስ እዩ ኢየሱስ ክርስቶስ ንእግዚአብሔር ንምግላጽ ንሱ ባዕሉ እግዚአብሔር ስለ ዝኾነ ንሱን ባዕሉ ንእግዚአብሔር ገሊጹ እግዚአብሔር ስለ ዝኾነ ድማ ነቲ ዘይረአ እግዚአብሔር ኣብ ንምግላጽ ብቁዕ ኮይኑ ተረኺቡ እዩ ስለዚ ዝኾነ ሰብ እግዚአብሔር ከመዩ ኢሉ ንዝሓተና መልሲ ዝኾነና ልክዕ ከምዚ ኢልና እግዚአብሔር እንትርከሉ መን ይተልና ኢየሱስ ክርስቶስ እግዚአብሔር ልክዕ ከም ኢየሱስ ክርስቶስ እዩ ነቲ ሓደ እኳ ዘይረአዮ ኣምላኽ ክርስቶስ ብዝርአ ስጋ ገለጾ ክርስቶስ ብዝርአ ስጋ ገለጾ ሚስጥረ ስላሴ ኣብ ሐዲስ ኪዳን ብግሉጽ ዝተተንተነ ንዓና ንናይ ክርክርና ኣርእስቲ ብቁዕ መልሲ ንኽንረክብ ተባሂሉ ዘይኮነ ንህይወት ምእንቲ ክንረክብ ተባሂሉ እዩ ኣብቶም ቀንዲ ዝኾኑ ናይ ሃይማኖት ኣርእስቲ ክርክር ከም ዝመጽእ ዝገበረ ናትና ዓመፅን ናትና ክሕደትን ተሪር ልብ እንዳኣምበር ተሪር ልብ እንዳኣምበር ካል ኣይኮነን እግዚአብሔር ድማ ንርእሱ ዝገልጸልና ንዓና ንምጽንናዕን ንኸጽንዕ እንዳኣምበር ንኽርክር ኣርእስቲ ምእንቲ ኮነና ኢሉ ይኮነን ሚስጥረ ስላሴ በኢየሱስ ክርስቶስ ብኸመይ ኣገባ ከም ዝተገልጸ ቅዱሳት መጽሐፍቲ ብዙሕ መገዲ ገሊጾም እዮም እቲ ናይ መጀመርያ ብግልጸት እዩ ጎይታናን መድኃኒናን ኢየሱስ ክርስቶስ ሚስጥረ ስላሴ ብግልጸት بتمرت طرح زي كونس بقلصت كيترفه نسلسنتن حدنتن غليصو ويو زخا ابروا يردانوسيو እግዚአብሔር አብ ሰማያት ኮይኑ እትዘፍቅሮ ወደይ እዚ ይخبل كله እግዚአብሔር ወልድ ኻባ አካለ ስጋ በአብሩባ ይርዳኖስ ቢድ ዮሐንስ እና ተጠምቀ እግዚአብሔር መንፈስ ቅዱስ በአምሳለ ርግቢ አብርስ ክርስቶስ ከዓርፍን كله ተራዩ ስለዚህ እዚአቶም ሰለስነቱን ሐድነቱን ዝገልጽዩ ከም ተወሳኺ ኣብ ማቴዎስ 17 ፍቅድ 4 ኣብ ደብረ ታቦር ድማ ተገሊጽዩ ማለት በስጋ ተሸፊኑ ዝነበረ ናይ ኢየሱስ ክርስቶስ መለኮታዊ ክብሩ ማለት መለኮታዊ ክብሩ ዝተገልጸሉ ስፍራ ደብረ ታቦር እዩ ኣብቲ እንባ ድማ እትዘፍቅሮ ወደይ እዚ ኢሉ ብዛዕባ እቲ ካላይ አካል በስጋ ዝመጸ ኢየሱስ ክርስቶስ እግዚአብሔር አብ መስኪሩ መንፈስ ቅዱስ ካ በብሩህ ደመና መጽ ይሸፈኖም ስለዚህ ኣብዝ ክንሪኦ ከለና ደብረ ታቦር አብን ወልድን መንፈስ ቅዱስ ዝተገልጸሉ ሚስጥረ ስላሴ ዝተጋሃደላ እንባ ወይ ድማ ቦታ ያ ኢየሱስ ክርስቶስ ሚስጥረ ስላሴ በትምርቱ ጥራይ ዘይኮነስ በግልጸትውን بجهدو كمز مالت بجهدو كمز نبره ربا يردانوس دبر تابور استرعي قلصت كل مردات اخوينو ابز قدفات مصحفتي نردوينا كم توسخ بتلقو كيو ويتار مدارنا يسوع كريستوس ماتيوس 28 17 بسم ابن ولدن منفس قدوسن እናጥመቁም ዛአዘዝኩኩም ኩሉና ማሃርኩም ይሉ በተልእኮውን ሚስጥረ ስላሴ ገሊጽልና እዩ በሐፈሻ ማለት ስለዚህ ኢየሱስ ክርስቶስ ክሳም ወዳአተ ዓለም በመንፈሱ ምሳና ከም ዝኾነውን ገሊጽልና ስለዚህ ንሱ ምሳና እንተዳ ኮይኑ እግዚአብሔር ንሱ
ስጋዕ መወዳእታ ዓለም ምሳና እንተኮይኑ ንሱ ኣምላኽ እዩ ማለት እዩ ፍጡር ስጋዕ መወዳእታ ምሳና ናይ ምዃን ዓቕሚ ፍጡር ንዘለዓለም ከምኡ ናይ ምዃን ዓቕሚ የብሉን ስለዚ ኣብ ተልእኮ ምስጢረ ስላሴ ገሊጽልና ኣብዚ ተልእኮ ድማ ብሓፈሻ ጥምቀት ብስም ስላሴ ክፍጸም ከም ዘለዎ ንደቀ መዛሙርቱ ኣዚዝዎም ስለዚህ ብጥቕልሉ ክንሪኦ ከለና በተልእኮ በትምህርቱ በኩሉ ምስጢረ ስላሴ በግህዶ ጎይታ ገሊጽዎ ይርከብ ቅዱሳን ሐዋርያቱን ነዚ ኣብ ብዙሕ መንገድታት ንምስጢረ ስላሴ ኣግሂዶም እዮም ቀዳማይ ኣርእስቲ መጀመሪ ካልኣይ ንቡራኬ ብሓፈሻ ከዓ ናይ ድሕነትና መሰረት ምስጢረ ስላሴ ከም ዝኾኑ ብንጹር ገሊጾምልና ይርከብ ስለዚህ ኣብ ከመ ኣርእስቲ መጀመሪ መብዛሕትኦም መልእኽቶም ክጽሕፉ ከለዉ ሳዊሮስ ተባህለ ሊቅ ክጠቅስ ከሎ ስላሴ ናይ ሓደ ነገር መበገሲ ናይ ሓደ ነገር ድማ መደምደምታ እዮም ይብል ስለዚህ ክንጅምር ከለና በስመ አብ ወወልድ መንፈስ ቅዱስ ክንብል ክንውድእ ከለና ድማ ንአብ ንወልድ መንፈስ ቅዱስ ክብርን ምስጋናን ካብ ሎሚ ክሳብ ዘለዓለም ይኹን ንብል ምክንያቱ ስላሴ ናይ ኩሉ ነገርና መጀመርያ ናይ ኩሉ ነገርና ድማ መደምደምታ ስለ ዝኾኑ ማለት እዩ ቡራኬ ድማ ኣብ ብሉይ ኪዳን እቲ ዝዓበየ ቡራኬ ናይ ካህናት እግዚአብሔር ንሙሴ ከም ዝስዕብ በሎ ደቀ እስራኤል ከም ዝስዕብ እናበልኩም ባርኽዎም ኢልካ ንኣሮንን ንደቁን ንገሮም ምስ በሎ ከምዚ ኢሉ ቡራኬ ይብል እግዚአብሔር ይባርካን ይሓሉኻን እግዚአብሔር ገጹ የብርሃልካ ጸጉኻ ይሃብካ እግዚአብሔር ምሕረቱ ይጠምትካ ሰላሙ ድማ ይሃብካ ኢሉ እግዚአብሔር ዝብል ንአብ ንወልድ መንፈስ ቅዱስ ዝጠቅስ ተዘርዚሩ ይርከብ ከምዚ እናበልኩም ብስመይ እንተደኣ ባሪኽኩሞም ኣነ ድማ ክባርኾም ድማ ይብል ኦሪት ዘኍልቍ ምዕራፍ 6 ፍቅዲ 22 ስጋብ 27 አዲስ ኪዳን እውን ብስም ስላሴ ቡራኬ ይፍጸም ከም ዝነበረ ቅዱሳት መጻሕፍቲ ይምስክሩልና እዮም ናይ ኣብ ፍቅሪ ናይ ወልድ ጸጋ ናይ መንፈስ ቅዱስ ሕብረት ምስ ኩላትና ይኹን ወይ ድማ ጸጋ ጎይታናን መድኃኒናን ኢየሱስ ክርስቶስ ፍቅሪ ኣምላኽን ሕብረት መንፈስ ቅዱስን ምስ ኩልኻትኩም ይኹን ካልኣይ ቆሮንቶስ ምዕራፍ 13 ቁጥሪ 13 እዚ መልእኽቶም ናይ መልእኽቶም መዕጸዊ ይጥቀመሉ ከም ዝነበሩን ካብ ጽሑፋቶም ክንርዳእ ይከኣለና እዩ ማለት እዩ እቲ መሰረቱ ትካልውን ናይ ድሕነት መሰረት እዩ ቅዱሳት ሐዋርያት ምስጢረ ስላሴ ናይ ድሕነት መሰረት እዩ ክብሉ ኣብ ብዙሕ ቦታ ገሊጾም ይርከብ ዓለም ንኽድሕን እግዚአብሔር ኣፍቂሩ ከምቱ ሙሴ ኣብ በረኻ ንተመን ዝሰቀሎ ወዲ ሰብ ድማ ከምኡ ክስቀል ይግብኦ እዩ ተባሂሉ ኣብ ዮሐንስ ወንጌል 3:13 ከም ዝተጠቕሰ እግዚአብሔር ኣብ ነቲ ሓደ ወዱ ንመስቀል ሞት ኣሕሊፉ ክሳዕ መሃብ ኣፍቂርና እዩ ናቱ ፍቅሪ መለክዕ የብሉን ስለዚህ ዓለም ንኽድሕን ኣብ ኣፍቂርና ወልድ ናይ ሓጢአት ዋጋ ኣብ መስቀል ብሞት ከፊሉ መንፈስ ቅዱስ እንተፈጸመ ተበጃውነት ሕይወት ብምስክርነት ናባና ኣብጽሕዎ ኣብ መስቀል ዝሞተ ወልድ እኳ እንተኾነ ዝተገልጸ ፍቅሪ ግን ናይ ስላሴ ፍቅሪ ናይ ስላሴ ብኸመይ ወልድ ብዝኸፈሎ ናይ መስቀል ሞት ኣብ ኣፍቂሩ መንፈስ ቅዱስ ኣፍቂሩ ክንብል ንኽእል ኢና ንምንታይ ዘፍቀረና እቲ ዝሞተልና ወልድ ጥራሕ እዩ ክንብል ዘይንኽእል ዝብል ሕቶ ብዙሓት ክነልዕሉ ይኽእሉ እዮም እንተኾነ ግን ኣብ ወልድ መንፈስ ቅዱስ ብስልጣን ብፍቓድ ብኣገዛዝኣ ብመለኮት ጥራሕ ዘይኮነስ ብፍቅሩ ንሓደ ስለ ዝኾኑ ወልድ ብዝሞቶ ኣብን መንፈስ ቅዱስን ኣፍቂሮም ኢልና ንጽውዕ ማለት እዩ ስለዚ እግዚአብሔር ሓደ ክንከውን ክነግረና ከሎ ኣብ ልዕሌና ትእዛዝ ይጽዕነና ከም ዘሎ ጌርና ክንርዶ ኣይግባን ሓደ ኩኑ ክብለና ከሎ መልክዑ ባህሪኡ ኣባና ክግለጽ ይደሊ ስለ ዘሎ እዩ ሓደ ክንከውን ከለና እግዚአብሔር ኣብ ማእከልና ዝኸውን ሓድነት ባህሪኡ ስለ ዝኾነ እዩ ስለዚ ክንፈላለ ከለና ድማ እግዚአብሔር መልክዑ ባህሪኡ ኣባና ስለ ዝስእኖ ሓይልና ይደክም ጸጋና ይውሰድ እግዚአብሔር ምሳና ዝኾነሉ ምስጢር ናይ ፍቅሪ ሓድነትና እዩ ሎሚ ናይ ኣደማ ሓድነት ኣብ ብዙሓት ይረኣዩ ከምዚ ዓይነት ሓድነት ግን እቲ ዝጸልእዎ ክሳዕ ዘጥፍዎ ዝጸንሕ ቀጻልነት ዘይብሉ ዳእምበር ቀጻልነት ዘሎ ይኮነን ናይ ፍቅሪ ሓድነት ግን ክሳብ ሰማይ ዝቕጽል ዘለዓለማዊ እዩ ኣብ ቤተ ክርስቲያን ዝረኣዩ እኳ ክንዕዘብን ከለና ንፈትዎ ኣገልጋሊ ክሰብኽ ከሎ ሰሜን እስኪ ክሰብኽ ከሎ ኣሜን ክጽሊ ከሎ ኣሜን ድሙቕ ዕልልታ ይግበረሉ ብዙሕ ግዜ ትሪኦ ከሎ ንጸልኦ እንተ ኮይኑ ግን እዚ ኩሉ የለን ስለዚ ናይ ኣድማ ዕልልታን ኣሜንን ዳእምበር ናይ ፍቅርን ተመስጦን ዕልልታን ኣሜንን ኣይተለማመድናን እሞ ኣብ ህይወትና ብምስጢረ ስላሴ ትርጉም ዝግባእ ተረዲእና ነዚ ሓቀኛ ተመስጦን ዕልልታን ፍቅርን ኣሜን ኣባሃህላን ጨብጨባን ክንለማመድ ይግባአና እግዚአብሔር ከምዚ ዓይነት ሓድነት ኣይኮነን ዝደሊ ንዑ ጥራሕ ዝርኢ ናይ ፍቅሪ ሕብረት እግዚአብሔር ዝደሊ ንቤተ ክርስቲያን ሓይላ ሓድነታ እዩ
ማለት እግዚአብሔር ኣብ ኣስለ ዘሎ እግዚአብሔር ምሳና ክኸውን ከሎ እቲ ቃልሲ ንዑ እቲ ዓወት ድማ ንዓና ይህበና እግዚአብሔር ምሳና እንተ ዘይሃሉ ግን ዓወት ይድንጊ ቃልሲ ጥራሕ ሒዝና ንተርፍ ስለዚ ኣብ ኣካል ኣሎ ወልድ ኣካል ኣሎ መንፈስ ቅዱስ ኣካል ኣሎ እንተኾነ ግን ኣብ መንግስቲ ስላሴ ሓደ ቃል ሓደ መንግስቲ ሓደ ሓሳብ ሓደ ህይወት ኣሎ ብባህሊ ብዘርኢ ብቋንቋ ዝተፈላለና ክንከውን ንኽእል ኢና ሓደ ጎይታ ሓደ መድኃኒት ሓደ ፈጣሪ ስለ ዘለና ግን ሓደ ኢና እቶም ከም እንፈላለ ዝገብሩና ነገራት ከም እንነቃቀፍ ዝገብሩና እምበር ዘረሓቁና ይኮኑን እግዚአብሔር ባህሪኡ መልክዑ አባና ክርዮ ስለ ዝደሊ ሕብረት መስሪቱልና እግዚአብሔር ነዚ ባህሪኡ አባና ምስረኸቦ ድማ ብዙሕ በረኸት ሓይሉ መድሓኑ ጸጉኡ ይልኸልና ስለዚ ሎሚ እዛ ዓለት እዚኣ ነዚ ኩሉ ምስጢራት ናይ ስላሴ ዝተረዳእና ላይ ኣሞኒ ካብ አብርሃም ጻድቅ አቦና በረኸት ተቀቢልና አጋይሽ ምቅባል ሐዋርያ ቅዱስ ጳውሎስ ኣብ ዕብራውያን ከሪዮም ከይተረድኦም መላእክት ቤቶም ዝተቀበሉ ኣለውሞ አጋይሽ ምቅባል ኣይተቋርጹ ከም ዝበሎ አጋይሽ ምቅባል ከየቋርጽና ነቲ ዓሚቕ ዝኾነ ምስጢር እግዚአብሔር እንድዳአሉ ዓቅሚ ንምሓስ ንርእስና ብኩሉ መለያት ክንንቀሳቀስ ይግባአና ነዚ ንክንገብር እግዚአብሔር ሓግዘና 7 ሐምለ ስላሴ ኣብ ቤት አብርሃም ዝተገልጹሉ ነኽብረሉ ዕለት እሞ ነዚ ዕለት እዚ ብዝግባእ ተረዲእና በረኸቱ ተሳቲፍና ናብ እግዚአብሔር ንቀርበሉ ብርእስና ንርእስና ነቅርበሉ በፍጹም በቅዱስ ቁርባን ውሽጥና ሓቲምና ዘለዓለማዊ ህይወት ተስፋ ጌርና ንነብረሉ ዓቅምን ብቕዓትን እግዚአብሔር ይሃበና ስለዚ ስላሴ ሐምለ ማለት 7 ሐምለ አቆጻጸራ ቤተ ክርስቲያንና ኣብዚ ዕለት እዚ መሰረታውያን ዝበሃሉ ነገራት ክንዝክር የገድሰና ካብ አብርሃም እንማሃሮ ዓበይቲ ትምህርታት ስለ ዘለው بتقولوا له از معرف زي وريزة فترات معرف 18 كاكوزر حد جميرو زلو بتقولوا له اوش تحيزوهم زلو تقلل زبل حساب تصمع حساب نزازم غيرنا ننايلهم انت على تمرتنا نعصو خنقبروا لينا تناي مجمريات زعابي نمهارو مقبال اغايشي ابراهام اغايش مقبال زفكر ابا افدقو تقميتو زي አጋይሽ ናቢቱ ኸየተወ ምግብ ምብላዕ ዘይለመደ ምድቃስ ዘይለመደ ካብ አጋይሽ ዝርከብ በረኸት ብትኽክል ዝተረድአ ንኣምላኹ መሲሉ መንባር ዝመረጸ ነይሩ ኦሪት ዘፍጥረት ምዕራፍ 18 ቁጥር 2 ክትሪኡ ከለኹም ብዝደንቕ ኣገባብ ንኣጋይሽ ዝነበሮ ፍቕሪ ዘረድዩ ዓይንቱ ቃሕ ኣበለ እንሆ ድማ ሰለስተ ሰብኣይ ቅድሚኡ ደው ኢሎም ተረኣየ مسرعيهم دما كباف دق تدنكوان كقبلهم قوي نام مدرخ أسجد يبل زين آجايش كساف كندي زأكل فقر خمس نورو بخمي أجاب كأن آجايش ينجد كم زنبره إن ريالو ناي مجمر يا كسري ناي أوريزا فترات كسر خلتيو سلازي هاري كدس باولوس نازي مسرة النتجيرو أقابل آجايشنا خمي كخون كم زقبو بخمي أجاب كان السناجد كم زقبنا ካብ አጋይሽ ዝቅበል በረኸት ካብ አብርሃም ክንምሃር ከም ዝግባአና ንኸረድ ኣብ ዕብራውያን ምዕራፍ 13 ቁጥር 2 ገሊኣቶም ከይፈለጡ ብኡ ንመላእክቲ ከም አጋይሽ ተቀበሉ ኣለውሞ ምቅባል አጋይሽ ኣይተቋርጹ ይብል ወይ ድማ ምቅባል አጋይሽ ኣይተረስዑ ገሊኣቶም ከይተረድኦም ሰብ መሲልዎም ገሊኣቶም ከይተረድኦም ማለት ድኻ መሲልዎም ገሊኣቶም ከይተረድኦም መላእክት ገድኦም ዘንገዱ ስላሴ ኣብ ገዝኦም ዝተቀበሉ ኣለውሞ ምቅባል አጋይሽ ኣይተረስዑ ኣይተቋርጹ ይልና ስለዚ ተሰዓቢ የመጀመሪያ ንመሃሮ ምቅባል አጋይሽ ጎይታውን ካብ ዝመሃረና 6 ቃላት ወንጌል ተሓደ አጋይሽ መጽዮም ንዝተቀበሉና አጋይሽ ምቅባል ከም ዝግባእ አጋይሽ ምእንጋድ ዋጋ ዝኽፍል ንእግዚአብሔር ምቅባል ከም ዝኾነ زرعيلنا وري ماتيوس ونجيل معرف 25 قيسلنا ايو سلازي ناي مجمريا نبارو አጋይሽ مقبال ان فكر كنكون كم زقبعنا ايو አጋይሽ مقبال زلو برخت زلو ካብ እግዚአብሔር ዓስቢ ቀለል ከም ዘይኮነ ምርዳ ኣብዚ ዕለት ዝንርዶ ይትኻል ኣይነስሓይ
وريزة فترة مرافع سشومنت قصر على 4 أجاركم كتعصبوا حيدة ماي كوتا يمسألكم عب تحت إزاؤهم دمع عرفوا بلهم يبل سلازي أبس قدوس قال زي استمرنا يصعب يتمهرتن تاين تدع تباهلو أبراهام نسلاسي زقرب لهم مايو أبلوكاس ونجيل مراف شوحة تقصر 4 تنكن أتأمن زرا سبيتي أبي سمون قويتا مساعتوه ناي قارو زقربت اللقن نبعتا ينيرو نسا زحبت صبتو بنبعتا أبراهام زحت صبهم كن بأقر ينيرو بما ينيرو يا ريتا بما ينيرو نسا زحت صبتو بمؤس شتا زلوه شتويو أبراهام نا قارو زحت صبهم كن بما ينيرو سلازي إزخان هين السحام السالي سلازي እግዚአብሔር بلبن زنسعو يقرا خمس بللهم كم زخبرهم زتردعنا الليو سلازي أبزعلت زي زعبية تمرتن نمهارو نسحا نفكر بنسحا እግዚአብሔር قربا زخونا كابز عالم زيا كاب ديابلوس زملتنا خنكون كم زقبانا نمهارلو تمهرتي مو زعلت زيا ناي نسحا علت ناي زعلت زيا نا بእግዚአብሔር نقرب اللعلت زعلت زيا حاتيات النسية فاللعلت زعلت زيا ددحر أبراهامن ددحر تأمن زرا سبيتن بمجياي حدنا دمان እግዚአብሔር نفكر الله نلبنا እግዚአብሔር نهبلا معالتك تكون يقبع مالتي اتصال ساي تحتنا تحتنا استمهرنا اللي أبراهام بفتصم تحتنا نسلاسي 5 تقبله عف تحت اقرام دما كمز السنة قيد زرعنا اللي سلازي بكالاي دما اقرام كمز حاسبه حسبة اقر زرعين يوحنس 13 فقد 14 تخن بكالكتنا قويتا تحتيلو اقر دك مزامور تحاسي فيه نحنا دما أكل جزنا نكرسنا مسألة تحتنا قويتا بعلون أب ماتيوس وانجيل معرف 11 أنا تحتيه لبي إنه أنا لو وهي لبي وانت حتيو بعيت ملالوسو نفسهم عرفت تخرجوا بيهم يليو زيابير لبو تحتيو نحنا قناتو سعبتينا متحتات كنكون كمسكب عنا استمرنا الله نا أبراهام تحتنا نا زيابير دمان أبراهام زبارو برخات زرعنا الله بزوح برخات كنركب نخيلنا كل برختنا جن زتتحزق تحتنا يو سلزت تحتات كنكون كمسكب عنا وانجيلنا كدسات مزحفتون بنصرع ميتقبلنا قدس باولوس ون تيموثيوس صحافه له قداميت ملؤخت معرف 5 بسناي جبر التمسكر الله ولد زي عبيت غاشا التقبلت اجر قدوسان زحصبت نصببهم زرحوت سناي جبر زبله زعبت قبل نتا دياقوناويت كتكون زغبا سبيتي لعلسوسا زخون ادميا خطقسن كله يغلص ስለዚህ እዚ ሁሉ መርአያ እንታይ እንተዳ ተባይሉ መርአያ ተሕትና እዩ በሰናይ ግብር ዝተሰለመ ሰናይ ግብሪ ምስላም ማለት በትሕትና ምስላም ማለት ይውሉድ ዘዕበየት ውሉድ ምዕባይ ለይቲ መስማዓልቲ ዝደኽሙ መንፈሳውያን ውሉድ ንምዕባይ ዝደኽሙ መንፈሳው ፈረን ምፍራይ ዝደኽሙ መንፈሳው ሀብትን ምእካብ ዝደኽሙ ማለት እዩ ጋሻ ተቀበለት ጋሻ መቀበል ናይ ተሕትና ምልክት እዩ ንጋሻ ምእንጋድ መንነቱ ከይተረዳኻ ሀብታም ይኹን ድኻ ከይፈላለኻ حيالي خندقون كيف لالخا مننتو خابي كم زمصه كيف لالخا ني عليت مفل لاي كي غبركا نغاشا بمعرنت تقبل كم انغاد نغزيابير ممسار سلازخونه ناي تحتنا مغري اغر قدوسان زحصبت بزي قدس من مخانو خيترداخا نبرخت يلكا اي غاروم حصيفكا اي غاروم سيمكا مقبال نصبو مزرحوت نصبو رحوان مركاب ليت مسمعالت نرسخا مكر عليفكا مقلاس سناي غبر زبل مسعب زياتهم لا تحتنا ملك يمو نزياتهم قتال قدس بيتروسنا قداميت ملوخت مرح 5 منسي كومونتهم زعابيخم تعززوهم املاخ نعبيات يمعتهم نتعتات قناص قايهوم يمو كلاتكم نحدعتكم من تخدجزو تحتنا تعاطق بالقديسو سلازي تزعابي تمرتي كاوبنا ابراهام ابز فتره مراف 10 شو من استمرنايو تحتيلو اغرتهم استقبلهم 3 سبوت محصاويو زخا نتحتنو سريو سلازي كل غزنا تحوتات مخان ناي كريستنانا عبيت ناي كريستنانا ملكع تحتنا مخانو نرسنا امينا نتحتنا غنزبنا نخنغبرا كل غزي مقلاس نمهارلو تمرتي اتزغصل دما ناي تسفا قاليو او زي فتره مساف 10 شومونته قزر 10 እግዚአብሔር ቃል በመገድ ቃሉ ገይሩ ዝህበና ናይ ተስፋ ቃል ናይ ድሕነት ቃል ናይ ምጽንናዕ ቃል ናይ ህይወት ቃል ናይ መንባር ቃል
ኣብ ኩሉ ግዜ እግዚአብሔር ዝህበና ቃሉ ናይ ተስፋ ቃል እዩ ስለዚ ክርስቲያን ተስፋ ዝቆርጽ ከውን ኣይተፈቅደሉን ኣብ ኩሉ ግዜኡ ናይ ተስፋ ሰብ ኮይኑ ክነብር ይግባኦ ምክንያቱ ናይ ተስፋ ቃሉ ናይ ተስፋ ሰብ ኮይና ከም እንነብር ዝገብረና ስለዝኾነ ስለዚ ናይ ተስፋ ቃል ኣብ ቁጥር 10 ተቐሚጡሉ ንዓመታ ከም ዝቅንያት እዚ ርግጽ ክምለሰካየ ሰበይት ኸሳራ ድማ እናሽዑ ወዲ ክህልዋ ይበሎ ይብል ስለዚ ናይ ተስፋ ቃል ንኣናይ አብርሃም ቤት ዝተነገረሉ እዩ እቶም ጋሻ ዝቕበሉ ነቶም ትሑታት ዝኾኑ ነቶም ህይወቶም በንስሓ ዝጸመዱ ነቶም ጋሻ ምቕባል ከዓ ዘፍቅሩ እግዚአብሔር ናይ ተስፋ ቃል ይነግር ብተስፋ ቃል ከዓ ዝተመልኡ ከም ዝኸውን ይገብሮም ኩሉ ህይወቶም ብተስፋ ዝተመልአ ይኸውን ከም ዝኸውን ይገብሮም ማለት እዩ ሮሜ 9:9 ነዚ ብንጹር ክቐምጦ ከሎ ነታ ኣብ ዘፍጥረት 18:10 ዘሎ ከምዚ ይብል እቲ ቃል ተስፋ ንዓመታ ከምዛ ግዜ እዚኣ ክመጽእ ሳራውን ወዲ ክትወልድ ኢሉ እዩ እሞ ይብል ስለዚ ተናይ ተስፋ ቃል ስለዚ ተናይ ተስፋ ቃል ንግዚኡ ንሳራ ይነሩ ፍጻሚኡ ግን ንድንግል ማርያም ተነጊሩ እቲ ናይ ተስፋ ቃል ንግዚኡ ንይስሐቅ ይነሩ ፍጻሚኡ ግን ንክርስቶስ ይነሩ ስለዚ ንሕና እቲ ሐቀኛ ተስፋ ምሳሌያዊ ተስፋ ዘይኮነ እቲ ሐቀኛ ተስፋ ረኺብና ኢና ንስኻ ኢየሱስ ክርስቶስ እዩ ስለዚ ናይ ተስፋ ቃል ዝሓዘ ባዕሉ ቃል ዝኾነ ኢየሱስ ክርስቶስ ተቀቢልና ኢና እሞ ነዚ ናይ ተስፋና ዝኾነ ቃል በመሓዝ ኩሉ ህይወትና በተስፋ ዝተመልአ ክኸውን ከም ዝግብኦ እንመሃረላ መዓልቲያ እታ ተወሳኺት ከዓ መዓልቲ ቆፀራ እያ ገላትያ 4:23 ግና ወዲ እታ ባርያ ከም ናይ ስጋ ተወልደ ወዲ እታ ጭዋ ግና ብናይ ተስፋ እዩ ተወልደ ኢሉ ስለዚ ሎሚ ንሕና ባርያ ሆነ ጭዋ ዝበሃል የለን ኩላህና ጭዋታት ኢና በክርስቶስ ድማ ንእግዚአብሔር ውሉድ ተባሂልና ተጽውዕና ኢና ስለዚ ኩላህና ናይ ተስፋ ቆጸራ ዝተዋህበና እቲ ቆጸራ ከዓ ፍጻሜ በክርስቶስ ስለዝረኸበ ኣብቲ ቆጸራ ዝተፈጸመሉ ዘመን ኢና ዘለናሞ ነቲ ዝተፈጸመሉ ቆጸራ ዘመን አጽኒዕና በመሓዝ ናብ ምጽአቱ ገጽና እንዳቋመትና ክንነብር ይግባና ማለት እዩ ብተወሳኺ እውን በእምነት መጽናዕ ዝተራእየሉ ምዕራፍ እዩ ዘፍጥረት 18:11 እጅ ድማ አብርሃምን ሳራን ዕለቶም ዘብጽሑ አሪጎም ነበሩ ሳራ ድማ እቲ ልምዳ ደቂ አንስትዮ ገዲፍዋ ነበር ይብል ስለዚ ማይጸኖም ዝሞተ ይነሩ ግን ከእግዚአብሔር ተስፋ ዝገብሩ ነበር በእምነት እግዚአብሔር ዝጸንዑ ነበር በእምነት እግዚአብሔር ጸኒዖም ነቲ እግዚአብሔር ዝገብረሎም በተስፋ ዝጽበዩ እምነሮም ማለት እዩ ሮሜ 4:19 ማለት አስታት ወድ 100 ዓመት ክንሱ ሙማት ስጉን ሙማት ማይጸን ሳራን እናራአየ ንእማን አይደኸመን ይብል እዝኳ ዝራአየ እንተኾነ ምእማን ግን አይደኸመን ሎሚ ንዘይ ምእማንና ዘድከመና እንታይ ስራሕ ዘይ ምርካብና ዲ ሎሚ ድማ ኣብ እግዚአብሔር ንዘይ ምእማን ዘድከመና እንታይ በሓዳርና ክንረግእ ዘይ ምኻልና ዲ ሎሚ እምነትና አጽኒዕና ንኸይንሕዝ ዝገበረና እንታይ ሀብታም ክንከውን ስለዘይ ካልና ዲ ጥዕና ስለዘይ ይብልና ዲ ወይ ከዓ ፈተና ስለስተፈራረቀና ዲ አብርሃም ብዝኹሉ ዓሊፍ እዩ በእምነት ጸኒዑ ግን እግዚአብሔር ዝገብሮ ስራሕ ይጽበ ነይሩ ስለዚ ዝዓለት እዚኣ በእምነት ምጽናዕ ኣብ ዝኾነ ይኹን ኩነታት በእምነት ጸኒዕና እግዚአብሔር አግዚኡ ናብ ሰዓቱን ከም ዝሰርሕ አሚንና ክንጽበ ከም ዝግባአና ዝተምሃርና ዓለት ያ ማለት እዩ በተወሳኺ ድማ በእምነት ኃይሊ ከም ዝርከብ ዝተጋህደሉ ዕለት እዩ ምክንያቱ ሳራ ዕብራውያን 11:11 ሳራ እኳ ግዚኣ ምስ ሓለፈ ነቲ ተስፋ ዝሃባ እሙን ጌራ ስለዝረአየቶ ዘርኢ ንምትካል በእምነት ኃይሊ ረኸበት ይብል ሪኦም ግዚኣ ዝሓለፋ ይነሩ ግን ነቲ ዝተዋህባ ተስፋ እሙን ጌራ ስለዝረአየቶ ዘርኢ ንምትካል በእምነት ኃይሊ ረኸበት ይብል ስለዚ በእምነት ኃይሊ ዝተረኸበሉ ዕለት ስለዝኾነ በእምነት ኃይሊ ከም ዝርከብ ትብዓት ከም ዝርከብ ካብ ዓቕሚ ደግ ሰባት ካብ ዓቕምና ካብ ዓቕሚ ነገስታት ካብ ዓቕሚ ሃብታማት ካብ ዓቕሚ ሓያላት ሃገራት ንላዕሊ ዝኾነ ነገር ነቲ ላዕሊ ዝኾነ ነገር እግዚአብሔር በኃይሉ ክህበና ከም ዝኽእል ብናይ እምነት ኃይሊ ክህበና ከም ዝኽእል አሚንና ክንጽበዩ ይግባአና እቶም በእምነት ኃይሊ ዝጽበዩ ኩሉ ይረኽቡ እቶም በእምነት ኃይሊ ኩሉ ክኸውን ከም ዝኽእል አሚኖም ዝጽበዩ እግዚአብሔር ዘጉድለሎም ነገር የለንሞ ዝዓለት እዚኣ ዝዓብ ትምህርቲ ዝተምሃርናላ ዓለት ያ ማለት እዩ ካልኣይ ከዓ ተኣዛዝነት ከም ተወሳኺ ተኣዛዝነት እዩ ዘፍጥረት 18:12 ሳራ ከዓ ብልባ ከምዚ ኢላ ሰሓቀት ድሕሪ እርጋነይዶ ፍትወት ክልዓለኒ ጎይታይ ድማ አሪጉ ኢላ ስለዚ
سارة تعزازيت يا ريرا أبراهام كوا غويتاي نابلت الناس وعت زوزو نبلت غويتاي دما أريجي بلدي قدامي بيتروس 36 كم تساران أبراهام غويتاي نابلت اتعززتو نسخات كنكا سناي انت جبركن بحاده لسنبد نجرون انت زي فرعكنسي دقائق خنك بدي تقص نحنا دحر دقيم دق ساراينا دق سارا خا مئزاز زلمدا كمناي غويتا قال منبار زلمدا ينمو مئزاز تمهرنا لاب حدار سبيتي نسبعي كتزز سبعي نسبيت كخبرة كم زغبون عبد تمرتي استمهرنا له علاتيو بتوسخو نسمع الو نجر ناي እግዚአብሔር ካሊነት እግዚአብሔር ዝኽል ኩሎ ነገር ከም ዝየለ ኩሉ ክገብር ኩሉ አብይዱ ከዝኾነ አምላኽ ኩሉ ክገብር ከም ዝኽል استمهرنا አለ ዘፍጥረት 18:4 እግዚአብሔር ዶ ዝሰአኖ ነገር አለዩ ንዓመታ ከም ዝቅንያት እዚ በመድብ ጊዜ ክምለሰካይ ሳራ ወድኽል ዋይድ ማቦለ ይብል እዚ ኻ በቀጥታ እግዚአብሔር ኩሉ ከም ዝኽል በአብርሃም ተማሂርና እግዚአብሔር ኩሉ ከም ዝኽል ቅዱሳን ድንግል ማርያም ተማሂርና ሉቃስ ወንጌል 1:37 እስመ አልቦ ነገር ዘይሳአኖ ለእግዚአብሔር ብዝብል ቃል እመቤታችን ቅድስት ድንግል ማርያም ንቃ ላማህፀና ጼራ ወላዲተ አምላክ ወላዲተ ቃል ወላዲተ ብርሃን ንምባል በቂያያ እቶም በእግዚአብሔር ዘአምኑ እግዚአብሔር ኩሉ ከም ዝኽል አሚኖም ዝነብሩ ሰባት አኩሉ ኹነታትን ሰዓታትን አኩሉ ጊዜን ሐዋህውን ኩሉ ምግባራ የጸግሞን ይሞ እግዚአብሔር ትንሕና ነምልኹ አምላኽ ኩሉ ዝኽል ኩሉ ዘየጸግሞ አግዜ ሽግር እኳ መዋጽኦ ዝፈጠረ አምላኽ ምዃኑ አሚንና نزعلت زي أخنا خبرة جبانا نزن كل تردينا بهوت كنا برمنفس قدوس يدقفنا قدوس عمل أخنا زي غير سلزم هار الناس مستمسكنا يخون وسبحات لك زي غير